እቲ ጽቡቕ እንታይ እዩ? ኣብኦም ጥራይ ዝተወደአን ዝተደረተን ጥራይ ዘይኮነሲ፣ ንኸምኡ ዝበለ ወዱ ንባዕሉ ኣብ ኤርትራ ፍትሒ ንኽትመጽእ ይምነን ይቃለስን። It is good። ከም ሕብረተሰብ ዕድለኛታት ኢና ማለት እዩ። በዚ ሕጂ ንኸፍሎ ዘለና ዋጋ ኣይምደለናዮን። ስለ ትጸልኦን ስለ ትፈትዎን ግን ኣይኮኑን ነገራት ድመጹ። ናይ ገዛእ እምበኣር ብዘይ ድልየትና እዩ። ሎሚ ወዲ ሃገራ ዝሳቀየላ ዘላ ሃገር ክምነ ኣይክእልን እዩ። ኣይደልን እዩ። ግን መጽእ እቲ መስርሕ። ክንስንብድ የብልናን፣ ሞራልና ከነውድቕ የብልናን። ካብ ትማሊ ሎሚ ኣዚና ሓይልና፣ ነዚ ናይ ሎሚ ጓኒፍና ዘሎ ጸገም ኣሊና፣ ፍትሕን ርትዕን ዘለዋ ሃገር ልዕሊ ኩሉ ተገድሰና ከም ዘላ፣ ሰባት ደይኮኑስ ሕጊ ዝገዝኣ፣ ዕግርግር ደይኮነ ሰላም ዘለዋ ዓዲ፣ ሰብ ብሰብ ምፍራድ ደይኮነ ሕጊ ሃልዩ ብኤርትራ፣ ፍትሒ ሃልዩ ብኤርትራ፣ ዲሞክራሲ ሃልዩ ኣብ ኤርትራ፣ ሰብ ብሕጊ ምግዛእ ዝብል ቋንቋ ሎሚ ካብ ትማሊ ንኽዕወት፣ ናይዞም ሕጂ ዘለና ኤርትራውያን ኢድ ኢድ ተወሃሂብና ነዚ ጸገም እዚ ንምእላይ ከም ዝግባኽረና ትማሊ ኣጋይሽና ንዑ ክብሉ ተሰሚዖም። ደሓን ኣይምደለናዮን፣ ካብ መጸ መከርኡ ስቓዩ ብዙሕ፣ ግን ካብ መጸ ኸኣ ተቓሊስና ክንፈትሖ ምእንታን ሓድነትና ነትርር ዝብል፣ እሂን ምሂን ንበሃል ዝብል ማዕዳን ምኽርን ትማሊ ከለግሱ ሰሚዕናዮም ኣለና። I hope ንኹልና ኣብ ልብና የሕድሮ። እቲ ሰብ ምስ ሰብ ከራኽብ ዝኽእል ቋንቋ ከነማዕብል ኣለና። ሰብ ምስ ሰብ ከራኽብ ዝኽእል፣ ሰብ ክእክብ ዝኽእል ሓሳብ ክኸውን ኣለዎ። እቲ መእከቢ ሰብ ዝፍንጥሕ ትርጉም የብሉን። ሰብ ዝፍንጥሕ ትርጉም የብሉን። ነፍሲ ወከፍ ሰብ ከኣ ዝእክብ ድዩ ኣተሓሳስባይ ዝፍንጥሕ እዩ። ባዕሉ ኣብዚ እቲ መሰረታዊ ሕቶ። ኣነ ዝሓስቦ ሓሳብ ንፍቕሪ ድዩ ሰባት ድዩ ዘላግብሲ ወይ ከዓ ሰብ የረሓሕቕ? እንድሕር ኣነ ኮይነ ዋና ናይዛ ኣተሓሳስባ እዚኣ፣ ባዕለይ ነዚ ባህሊ እዚ፣ ነዚ ሕማቕ ኣተሓሳስባ እዚ ከርሕቆ፣ ከልግሶ ክኽእል ኣለኒ። ኣብ ነፍሰይ ምስ ሰዓርክዎ ጥራይ እየ ምስ ካልኦት ንዕኡ ዝሰዓሩ ክንራኸብ እንኽእል። እቲ ዘሎ ሕጂ ሰብ ዝፍንጥሕ እምበር ሰብ ዝእክብ ኣተሓሳስባ ኣይምዕብልን ኣሎ፣ ኣይመጽን ኣሎ። ትማሊ ግን ርኢና ኣለና፣ ኣንፈት ሂቡ ኣሎ፣ ከተኣሳስረና ከም ዝኽእል ኣርእዩ ኣሎ። ነፍሲ ወከፍ ሰብ ከኣ ነናቱ ሚዛን ኣቐሚጡሉ ስለ ዘሎ፣ ንኺድ ናብቲ ሰብ ዘራኽብ። Thank you። ቋሪፀካ እምበር ኣጋይሽ መፅኦም ከይኮኑ ባሕተቶም ኣትኣኺሉ ገለ ኣሎ፣ ደሓን ኣላ፣ ሓድነት ኣላ፣ ትዳሎ ኣላ፣ ተዳልዎ ኣላ፣ ክትነግረና። እዋ፣ ኖ፣ ኖ፣ ትሓትት ኣላ እኳ፣ መፂኹም ዲኹም ኦኬ፣ ትብላ ኣላ። ክቡራት ንሳ ኣሕዋት፣ ማይክሮፎን ሓንሳብ ጋሻ መፂ ኣሎ እሞ፣ ሬድ ክንገብረላ። ኦኬ። መርሓባ ኣቡ ኣማን፣ ኢድካ ሓፍ ኣብለልና ክቡር ኣቡ ኣማን። ክንጅምሮ ኢና። እቲ ሩም ዘመሓድሮ ዓስም ክኸውን እዩ። ቅድሚ ዓስም ሓዙ ግን ኣያና ኤነርጂያ መእተዊ ክትገብረሉ ኢኻ። ካብኡ ነቶም ሰለስተ ኣቦታትና ኣቕሽሽቲ ዝመፁ ከዓኒ ክብሮም ከመሓድሮ እዩ ማለት እዩ። ክብሮም JB ድየ? ክብሮም፣ ክልተ ክብሮም ኢኹም ዘለኻ። ክብሮም P36። ኦኬ፣ መርሓባ ይባ። እንቋዕ ደሓን መጻኻ። ሬዲ መርሓባ ኣቡ ኣማን፣ ትፈደል እያ። ሬድ ኦፍ፣ ሬድ ኦፍ ግበረላ እሞ ነብስኻ። እስከ ትጽሕፉ ኣለኹም ዲኹም ገዛና? እስከ ጽሓፉ። ወዲ ማማ የመን ከመይ ጌርካ ከደይብካ? ኦኬ፣ ሕራይ። ሕራይ፣ ወዲ ማማ ኣስመራ ከመይ ገይሩ ተኣሲሩ ዘሎ? መን እዩ እዚ ወዲ ማማ? ኦኬ፣ ሕራይ። በሉ ሩም። ኦኬ። ዓስም ኣድሚን ኮንካ እሞ እቶ እዚ ወዲ ማማ ኣስመራ ኣነ ምርድኡ ስኢነ ኣለኹ። ንዓይ ድዩ ከምኡ ዝረኣየኒ ዘሎ? መራሕቲ ሃይማኖታት ስለ ዝኾኑ ገዛና ብክብርን ብትሕትናን እንተሓተትና ወይ ከዓኒ ንዓይ ድዩ ዝረኣየኒ ዘሎ ብክብርን ብትሕትናን እንተሓተትና ኩሉ ግዜ እዚ ኤርትራ ክንተኣታተው ዝግባኣና ኣብቲ ስርዓት ዝዓበኹምሉ ዝተምሃርና እቲ ፍትሓዊ ዝኾነ ባህሊ ወይ ክብረት ከዓ ነቶም ኣቦታትና ዝመፁ ዘለዉ ናይ ቅድሚ ሕጂ እንታይ ኣጋጢሙ? ደሓን ሬድ ጥራይ ይሃብዎ፣ ይመሃሩ፣ ግደፎ፣ እንድሕር ዘይተፃረፉ። ሕጂ ብቐዳማይ ዘጋጠመና ካልኣይ ክድገም ስለ ዘይንደልዮ፣ በጃኻትኩም ኣብዚ ልባዊ ንህብ ኣለና። እንድሕር ዝኾነ ይኹን ፀርፊ መፂኡ ግን ኣድሚናት ፀርፊ እንድሕር መፂኣ ክትቆፃፀርዎ ኣለኩም። ዋላ እቲ ናይ ሻዕ ዝሓቱ ከማን ፍሉጣት ሳልባት ኣቕሽሽቲ ስለ ዝኾኑ፣ እንድዒ ብዝያዳ ተኣሽሙ ኮይንኩም ኣለኹም ሓይሽ እሞ ኤነርጂ እንተለካ ኢድካ ሓፍ ኣብል እሞ ኣያና ኤነርጂ እንድሕር ኣለካ ኮይንካ ኢድካ ሓፍ ኣብል እሞ ንበልና። ኡስታዝ ጀሚል لو سمحت ارفع ايدك። ኢድካ እሞ ሓፍ ኣብል ኡስታዝ ጀሚል። ኡስታዝ ጀሚል ኣንተ ኣለኻ ሪአካ ኣለኻ ኣብ ኣማን፣ ኣብ ኣማን። ኦኬ፣ ሕራይ። ንክልቴኹም ተኣሽሙ ገብር እንዴ። መእተዊ ምስ ገበረ ኮንቲኒው፣ ዓስም ሓወይ ተቐበላኻ ባያና ኤነርጂ ማለት እዩ። ኣያና ኤነርጂ ማይክ ንዓኻ ኣብ ኣማኑ ሬድ ኦፍ ገረልካ ኢድካ ሓፍ ኣብል ምስኣቶም። ኣያና ኤነርጂ ማይክ ንዓኻ ክቡር ኣያ። ኣያና ኤነርጂ መፅየ ኣለኹ ዶ? ኣለኻ ኮይንካ። ኦኬ፣ ሕራይ። መፅየ ኣለኹ ዶ? ይቕሬታ ቁሩብ ዶንጌ ኣይትሓዙሉ ኢኹም። ሎሚ ምሸት እውን ከምቲ ናይ ትማሊ፣ ናይ ብሓቂ እዚ ገዛ ሕድሪ ጀጋኑና ምቕፃል ናይ ካብ ዓርቢ ጀሚርካ ትማሊ ሎሚ፣ ሎሚ መዓልቲ እንድያ እታ ደወል ናይ ዲክታተር ነቶም ንፍትሕን ንዴሞክራስን ተቱ ዝኣስረላ መዓልቲ ብሽም ንሳቶም ነቶም ኩሎም ይኹን ሰብ ኣመንቲ እውን ብዘየገድስ ኣመንቲ፣ ንኹሉ፣ ኣብ መእሰርቲ፣ እቲ ዝኸፍአ ማእሰርቲ ዘንብሮም ዘሎ እዚ ስርዓት እዚ፣ እሳቶም ኣብ ጸልማት ኣብ ተፈጥራዊ ብርሃን ኮይኖም እውን ህዝቢ ኤርትራ ብምሉኣቶም እንዲዮም ተኣሲሮም ዘለዉ። ይኹን እምበር እዚ ሕድሪ ጀጋኑና ንዕኦም ብምዝካር ኣብቲ እምነታት ናይቲ ህዝብና ሓደ ካብቲ ክኸብር ዘለዎ እምነትን ስርዓትን ተኸባቢሮም ነናቶም ኣገባብ ስርዓት ሃልይዎም ብኽብሪ ነቲ ኢንስቲቱሽን ነቲ ምምሕዳር ናይ እምነት ምምሕዳር ኣሎ። ነቲ ናይ ምምሕዳር ኢዱ ከየእተወ ነፃ ገዲፉ እቲ ናይ እምነት ምምሕዳር ኣብቲ ንሱ ዝምህሮ ንህዝቢ ዝህቦ ሞራላዊ ትምህርቲ ዓቢ ንደቂ ሰባት ኣብ ጽቡቕ ናብራ ኣብ ጽቡቕ ህይወት ንኽነብሩ ካብ ክፍኣት ናብ ጽቡቕ ጥራይ ክሓስቡ ክብረት ወዲ ሰብ ልዕሊ ኩሉ ምዃኑ ዝምህሩ ዓበይቲ ሃይማኖታትና ከም ባህሊ ከም እምነት እዚ ሕድሪ ጀጋኑና የኽብሮን የኽብሮ ጥራይ ዘይኮነ ኣብኡ ኣካልና ኮይኑ ልክዕ ከም ህዝቡ ልክዕ ከምቲ ታራ ንኹላህና በብዓይነቱ እምነት ዘለና ኣብ ሃገር ግን ኩላህና የሕዋት። እምነት ናይ ደቂ ሰባት ነናቶም ክኸውን እንከሎ ሃገር ናይ ሓባር ስለ ዝኾነት ኩላ። ስለዚ ሕድሪ ጀጋኑና ናይ ብሓቂ እንኮላይ እቶም ኣመንቲ ከምቲ ንሕና እንሳቐዩ ዝሳቐዩ ዘለዉ ኣገባብ ኣዘራርብኦም ናይ ፍቕሪ፣ ሰላም፣ ራህዋ፣ ሓጢኣት ዘይምግባር፣ ክፉእ ዘይምግባር ዝምህሩ ሞራላዊ ትምህርቲ ህዝብና ዝቕበሎን ንሱ እውን መምርሒ ገይሩ ዝወስዶን ስለ ዝኾነ ሕድሪ ጀጋኑና ነቲ ባህሊ ንኸኽብር ንእምነታትና ከዓ ልዕሊ ኩሉ ገይሩ፣ ልዕሊ ኩሉ ልክዕ ከምቲ ነቲ ሃገር ንሪኦ፣ ከምቲ ንቅዋም ንሪኦ፣ ሃይማኖታዊ ቅዋምን ከም ዘሎ እዩ ዘኽብር። ናይ ብሓቂ ማዕረ ማዕረ ገይሩ ክኸይድ ዘለዎን ተሓባቢሩ ክሰርሕ ከም ዘለዎን ክብረት ናይ እምነት ክትንከፍ ከም ዘይብሉን ኢሉ ስለ ዝኣምን ነዘን ዓበይቲ ሃይማኖታት ዓዲሙ ሕራይ ኢሎም ብምምፅኦም ኣካል ህዝቢ መራሕቲ እምነት ህይወት ናይ ወዲ ሰብ ክነብር ደኣ እምበር ከም ዘይብሉ ዝኣምኑ ብጀካ ጥዑይ ሕማቕ ዘይደልዩ የሕዋት ምሳና ኣለዉ። ስለዚ ሎሚ ምሸት በቲ ኣገባቡ ሓውና ዓስም ክመርሓን ክቕበሎን እዩ። ኣነ ግን መእተዊ ከም ገዛ ስለምንታይ ኢና ንሕና ነዚ ክልተ ሃይማኖታት ዓዲምና? ምኽንያቱ ኣብ ሃገርና ነዚ ሃይማኖታት እዚ ዝጸቅጥ፣ ነዚ ሃይማኖታት እዚ ብጋባቡ ብኣኽባሩ ክሕዝ ዘይኽእል ስርዓት ስለ ዘሎ፣ ንሕና ከም ህዝቢ መጠን እምቢ ነዚ ዓይነት እዚ ገባብ፣ ዕጭ ነዚ ዓይነት እዚ ገባብ፣ ሃይማኖትና ይኽበሩ። ንሕና ኸዓ ምእዘዞት ናይ ምእማን ንበይኑ፣ ምእዘዝነት ናይ ግዝኣተ ሕጊ ኸዓ ኣብ ትሕቲ ዝጽላላት እዚ ኮይኑ ዝኸይድ ደኣ እምበር ካብኡ ፈልዩ ዘይኸይድ ምዃኑ ስለ ንኣምን እዩ። የቐንየለይ። ጽን ኢልኩም ክትሰምዑ ብዘይ ምድፋር እንወሃቦ ዘበለ ትምህርትታት ኣብ ልቦና ሓዲሩ ካብ ጽባሕ ኣብ ፖለቲካዊ ቃልስታት ክንኣቱ ስለ ዝኾንና፣ እዚ ዝወሃበና ትምህርቲ ኣብ ልቦናና የሕዲርና ብምክብባር ነታ ቅድስትን ብርኽትን ክትከውን ዘለዋ ሃገርና ብቕዋምን ምግዛእቲ ሕግን ክትመሓደር ዘለዋ፣ ሃይማኖታትና ክኸብራ ከም ዘለወን እንጽዕረላ ዘለና ሃገር፣ ደቂ ሃገር ተኸባቢርና ብኣኽብሮት ክንሰምዕ ይዕድም። የቐንየለይ። ብሽም ኩሎም ምምሕዳራትን ኣድሚናትን ተሳተፍትን ንጋሻና እንቋዕ ደሓን መጻኻ፣ የቐንየልና፣ ኣኽብሮት ሃበልና እናበልኩ ዘረባይ ኣብ ዘይዓጹ፣ ማይክሮፎን ከኣ ንዓስሚ የሕልፈሉ። ብዓስሚ ኣቢልካ እቲ ምምሕዳራት ናይዚ ጋሻና ክካየድ ከም ምዃኑ ከኣ ይሕብር። የቐንየለይ። Thank you, thank you, thank you ኤነርጃ ክቡር ሓው። ንነፍሲ ወከፍ ኣብ ማይክ ዝደየበ ሞራላዊ ድጋፍ ናትኩም ኣይፈለዮ። ሓሓንቲ ዕምባባ ወስን ተቢልኩም ኣይውዳእን እዩ። ጆኹም ናይ ፓልቶክ ዕምባባ ሓሓንቲ ሃቡ ኢኹም። Thank you ኤነርጃ ክቡር ሓው። ቀጺለ ናብ ጎተና ክቡር ሓው ክወስደኩም እየ። ጎተና ማይክ ናኻ። ጎተና ኣለኻ ዶ? ጎተና ማይክ ሓዛ። Thank you። ሬድ ኦፍ ገይረልካ ኣለኹ ጎተና ሓወይ። ሕራይ፣ ሕራይ። Thank you፣ ብጣዕሚ thank you። የቐንየለይ፣ የቐንየለይ። ያ፣ ኣነስ ንእሽተይ እየ እቲ ዝበሃል ተባሂሉ እንድዩ ኣሕዋት። ጀሚል ሓወይ፣ thank you። ሃይለ፣ ሃይለ፣ ንኩልኻትኩም ኣሕዋት፣ ኣብዚኣ ሓንቲ ነገር ንእሽተይ ክብለኩም ዝደሊ እንታይ እዩ? ስጋዕ ትማሊ ምሸት፣ ኣይትኣምኑን እንትኾኑ፣ ኣያ ጀሚል ባዕሉ ክነግረኩም እዩ ሕጂ። ስጋዕ ትማሊ ምሸት ንኣምላኽ ኣሚንና እምበር፣ ብፍላይ እዚ ናይ ኣሕዋትና ተኸተልቲ ምስልምና ክኢላታት መሻይኽ ክንረክብ ሃሰው ክንብል ቀኒና ቁሩብ ኣሸጊርና እዩ ቀኒዩ ኣይረኸብናን። ትማል ምሸት ክንነግረኩም ከለና ንፅባሕ ከምዚ ፕሮግራም ኣለና ክንብለኩም ከለና ባዶ ኢድና ኢና ነርና። ድሕሪኡ ግን ንእግዚኣብሔር ኣሚንካ ዝስራሕ ኩሉ ግዜ ፅቡቅ እዩ። ነያ ጀሚል ደው ኢለሉ ትማል ምሸት። ኣብዚ ክነመስግኖ ዘለና ሓደ ሰብ ኣሎ። ሳምሶም ረድኣብ ተሓጋጊዝና እዩ። ከመስግኖ ደሊ ማለት እዩ ብዚ ጉዳይ። ኣያ ጀሚል ምስ ደወልኩሉ ንመገሻ ይብገስ ኣሎ ይሕዋት። ካብኡ ክትሰምዕዎ ኢኹም ብዝያዳ። ንመገሻ እንዳተበገሰ ከሎ እዩ ኣየር ቆሪፁ ኩሉ ምድላዋት እንዳገበረ ከሎ እዚኣ እንዳ ኢላ ኣሸጊራትና ምስ በልክዎ እሞ ካብ ቃልሲ ዝዓቢ ካብ ህዝበይ ዝዓቢ ዋላ ሓንቲ ስለ ዘየለ ብዝኾነ ይኹን ኣፃቢበ እዛ ጉዳይ እዚኣ ክፍፅማ እየ ኢሉ ድሕሪ ፍርቂ ለይቲ ማለት እዩ ብናሕና። ትማሊ ካብዚ ምስ ተፈለና እውን ኣብ ስራሕ ኢና ምሲና ማለት እዩ ድሕሪኡ። ስለዚ ክሳዕ ሰዓት 1 ምስ ኣያ ጀሚል ንዘራረብ ነርና ናይ ለይቲ። ድሕሪኡ ከዓ እዚ ፕሮግራም ተሰሪሑ ተለጢፉ ማለት እዩ ሎሚ ንግሆ። ስለዚ ነያ ጀሚል ብጣዕሚ እየ ከመስግኖ ዝደሊ በዚ ኣጋጣሚ እዚ። ስለዚ እታ ዕድሜና ኣኽቢሩ እሞ ከዓ ናይ ሓፃር ግዜ ዕድመ ኣኽቢሩ ከም ደቁ መጠን ንዓና ከኽብር ኣብዚ ቦታና ተረኺቡ ስለ ዘሎ። ብዓብዩ ግን እቲ ዝቐነናዮ ካብ ቀዳም ጀሚሩ ስጋዕ ትማሊ ናይ ቃንዛ እንዲ ነይሩ የሕዋት። ዋላ እኳ እሱ ፈሊጥና ንቃለስ እንተ ግን ናይ ቃንዛ ህይወት ኢና ክንሰምዕ ቀኒና። እቲ ንፈልጦ ደጊምና ክንሰምዖ ከለና ይኸብደና እዩ። እዚ ጥራይ ኣይኮነን። ህዝቢ ኤርትራ ኩሉ ግዜ እቲ ዝሰምዖ ቃንዛ፣ እቲ ዝስማዕ ቃንዛ ኮይኑ፣ መርድእ ኮይኑ፣ ሞት ኮይኑ፣ ስደት ኮይኑ፣ እቲ ናህና ዜና ሕማቕ እዩ ዘሎ። ኩሉ ግዜ ኣብ ፓልቶክ ይኹን ኣብ ሬድዮታትና ይኹን ኣብ ኢንተርኔታትና ኣብ ፌስቡክና ጥዑም ካብ ደይ ንሰምዕ ነዊሕ ኮይኑ ጥዑም ሓሪምና ኣሎ። ስለዚ ሎም መዓልቲ እንታይ ኢና ንብል ዘለና ንሕና ከም ሕድሪ ጀጋኑ? ሓደ ነዚ ህዝቢ እዚ ሲ ደበስ ደድልዮ ህዝቢ እዩ፣ ምጽንናዕ ደድልዮ ህዝቢ እዩ፣ ምርግጋእ ደድልዮ ህዝቢ እዩ። ጥራይ መርድእ ኣይኮነን ክመጾ ዘለዎ፣ ደድሕሪ መርድእ እውን ምጽንናዕ፣ ካብቲ ዝወደቀሉ ሓፍ ክብል እንተኮይኑ ምትብባዕ መንፈሳዊ ቃል ጌርካ ስለ ዘድሊ ነዚ ናይ ሎም መዓልቲ ፕሮግራም ብክልተ ተኣሽሙ ኣቢልናዮ ማለት እዩ። ኣያና ጀሚል ሎም መዓልቲ ክመርሓና እዩ፣ ብጸሎትን ብኣስተምህሮን ክመርሓና እዩ። ትማሊ ምድላው ገይሩ ኣብ ሃወኺ ዘሎ ናይ ብሓቂ እንዳመስገንኩ ብሽመይ፣ ብሽም ዞም ገዛ፣ ብሽም ኩሎም ኣመሓደርቲ፣ ብሽም ኩሎም ዞም ዝሰምዑኻ ዘለዉ፣ ኣብ ዩቱብ ኣብ ገለ እውን ይመሓላለፍ ክህሉ ተስፋ ገብር። ብሽም ኩሉ ኣብ ኩሉ ዝሰምዕ ዘሎ ብሓቂ ናይ ቃልሲ ኣቦ፣ ናይ ቃልሲ ኣያ፣ ዋላ ኣብቲ ሓፃር ሰዓት ኣብ ህፁፅ እዋን እውን ጠልም ኣያ ምዃንካ እየ ክምስክር ዝደሊ። ኣብዚ ከምቲ ኣያ ኤነርጂ ክትብሎ ዝፀናሕካ መሳጊድና ተደፊሩ እዩ፣ ተራኺሱ እዩ፣ ቤተ ክርስቲያንና ተራኺሱ እዩ። ንሕና ናቱ ውፅኢት ኮይንና ከዓ ጣዕሚ ቤተ ክርስቲያንን ጣዕሚ መስጊድን ኣይፈለጥናን የሕዋት። ስለዚ እዚ ሩም ሕድሪ ጀጋኑና እቲ ተሪፍና ደሎ ከይተርፈና ኣብ ኩሉ ኣትሊስት በዚ ክንጅምሮ ምእንቲ ነዚ ፕሮግራም ክነዳሉ ኩላህና ምስ ኣድሚናትና ምስ ዓበይቲ መሓደርትና ሰሪሕና ነብዚ ብፂሕና ኣለና። ስለዚ ንኩልኻትኩም ቴንኪዩ እንዳበልኩ ናይ ብሓቂ እየ ከብል ዝደሊ። ካልእ ዝረአ ዘሎ ናይ መሪሕነት ጉዳይ እዩ። ብዝገዛ ከም ንህቢ ኢና ንዋፈር ዘለና። ሓደ ንሓደ ዒም ክብል፣ ሓደ ንሓደ ክዳፈር ኣይስማዕን እዩ ዘሎ። ልክዕ ኣሰራርሓና ኣሰራርሓ ንህቢ፣ መራሕን ተመራሕን ተፋሊጥና ንኸደሉ ዘለና እዩ እሞ እዚ እውን ዓቢ ትምህርቲ እዩ። ካባና ኩሉ ሰብ ክወርሶ ዘለዎ ትምህርቲ እዩ። ኣብዚ ኣጋጣሚ እዚ ደጊመ ደጋጊመ ንኩሎም ኣብ ኣድሚናት ኮይኖም ዝሰርሑ ዘለዉ ኣብዚ ገዛና ክብሪ ይሃብኩም እየ ዝብል። መራሕን ተመራሕን ዘለዎ ህዝቢ ኩሉ ግዜ ይዕወት እዩ ኣሕዋት፣ ኩሉ ግዜ ይነፍዕ እዩ። ስለዚ ከምዚ ክንገብር ኣርኣያ ንክንከውን ስለ ዝበቕዓና ብሓቂ እዚ ዝኸይድ ዘሎ ዓቢ ተኣምራታዊ ስራሕ እዩ ኣሕዋት። ጽቡቕ ኢና ንኸይድ ዘለና። ስለዚ የቐንየለይ የቐንየለይ እንዳበልኩ ንኩልኻትኩም ብፍላይ ከዓ ነያ ጀሚል ደጋጊመ እቲ ዝሃብካና ክብሪ እግዚኣብሔር ክብሪ ይሃብካ። ቴንክ ዩ፣ የቐንየለይ። ቴንክ ዩ ጎተና ሓወይ። ከምታ ዝበልኩኹም ዘዝተዛረበ ካባኹም ከዓ እታ ድጋፍ ኣይትፈለዮ፣ ሓሓንቲ ኣይትብቀቁ ኢኹም። ቴንክ ዩ፣ ቴንክ ዩ። ሓድነትና ክትብልዮ እትኽእሊ ነገር እንተሎ፣ ቅድሚ ናብ ጋሻ ምኻድና ሓንቲ ዕድል ክህበኪ። ኦኬ፣ ሕራይ፣ ቴንክ ዩ። ኣጆኺ በርትዒ፣ ቀጽሊ። ናይ ብሓቂ ጽቡቕ እዩ እዚ መርኣያ ኸኣ ናይተን ኩለን ደቂ ኣንስትዮ ስለ ዝኾንኪ። ቴንክ ዩ፣ ቴንክ ዩ። ናባኺ። ቴንክ ዩ ዓስብ ሓወይ፣ ንዓኻትኩም ሒዘ እየ ደኸትኩም እምበር በይነይ ደኣ ሓንቲ ነገር ገብር ኣይክእልን። ሓንቲ ጀሚል፣ እንቋዕ ደሓን መጻኻ። ብሽመይን ብሽም ምምሕዳርን ብሽም ሩም ሕድሪ ጀጋኑን ብሽም ኣድሚናትን ብሽም ተደጋገፍትን ሕድሪ ጀጋኑን እንቋዕ ደሓን መጻኻ እንዳበልኩ እቕበለካ። ገዛና ከምቲ ልሙድ ነቲ ክቡር ጋሻና ግዜኡ ሰዊኡ፣ ክንደይ ተቐራቒሩ ካብ መገሽኡን ካብ ገለመለን ንዓና ኣስተምህሮ ንኽበና ወይ ኣብዚ ትማሊ ዝወዓልናዮ ሓዘንን ምስ ቁርቋርን ብጸሎትን ብሃይማኖትን ንዓና ኣብ ልብና ንኽመልሰና ምምጽኡ ብፍየሪ ንቀበሎ እሞ ንክቡር ጋሻና ብቐዳምነት ፍየሪ ኣይተውሕድሉ። ከምኡ እውን የቐንየልና ዓስም ሓወይ፣ ስኒትና.com ተመሓላልፎ ኣላ። ኣብ ዘለዉ ሕጂ ብዚ ሩም ከማን ኣሎ ከማን ዲጄ መሓላልፎ ኣሎ። ሪኮርድ ግበር ስለ ዘሎ ቀጻሊ ስኒትና.com ናህና ናይ ኣብኡ መሓላለፍ ስለ ዝኾነ ኣብኡ ክትከታተልዎ ትኽእሉ ኢኹም ማለት እዩ። እቶም ኣብዚ ዘይወዓልኩም ካብ መጀመርታ ዘይረኣኹሞ ዋላ ናይ ትማሊ ከማን ኣብኡ ኣሎ እሞኒ፣ ዝመፁ ዘለዉ ሰለስተ ኣቕሽሽቲ ኣለውና ዝመፁ። ንዓኣቶም ናባኻ ዓስም ሓወይ፣ ሩም ናባኻ ብፌር ንቀበሎ። ተንክ ዩ፣ የቐንየልና ዓስም ሓወይ። መድረኽ ናባኻ ዓስም። ኦኬ፣ ኦኬ። መጀመርያ ኣልሰላም ከም ሃገር ክንራኸብ ዘራኸበና ናይ ብሓቂ ኩልና ሕጉሳት ኢና። እቲ መልእኽቲ ምሳኹም ኣሎ፣ እቲ ሕብረተሰብ ከኣ ኣብዚ ኣሎ፣ እቲ ከተማ ትኽእሉ ኩሉ ይከኣል ስለ ዝኾነ ናባኹም ክንከይድ ኢና። ደጊመ ኣልሓምዱሊላህ ዓለ ሰላማ ክብል እየ ንክቡር ሓውና ወይ ከዓ ኡስታዝ ጀሚል፣ ናይ ብሓቂ ብልቢ ከነመስግነካ ኢና። እዚ ታሪኻዊ ዕለት እዚ ከምዚ ጌርና ክንመያየጠሉ ምብቃዕና እውን ንባዕሉ ሓደ ጸጋ ናይ ረብል ዓለሚን እዩ። And thank you፣ ደጊመ ከመስግን ክፍትን እየ ማለት እየ። ኩልኹም ኣሕዋት፣ ሓደ ንጋሻና፣ ሓደ ነዚ ገዛ፣ ሓደ ንዓኻትኩም፣ ሓሓንቲ ዕምባባ ሰሰለስተ ግበሩለይ። Thank you፣ thank you ንኹልኹም። ሓንቲ ናይ መወዳእታ ከዘኻኽራ ዝደሊ፣ ብዙሕ ጽሑፍ ኣይተብሉ ኢኹም፣ ነቶም ሕማቕ ዝጽሕፉ ምእንታን ክንርኢ። ኩልኹም ደለይቲ ፍትሒ ኸኣ ኣጆኹም፣ ፍትሒ ንቕድሚት ግበርዎ። ኣይትመልሱሎም፣ ብጽሑፍ ናብ ጸርፊ ክወስድኹም ዝደልዩ ሸለል በልዎም። ኣድሚናት ውዝ ኣለዉ ክከታተልዎም ስለ ዝኾኑ፣ እታ ባህልና እናኽበርና ክንከይድ ኢና ማለት እዩ። Thank you፣ thank you ንኹልኹም። ደጊመ እንኳዕ ናብ ዝብቅዓና ንኹልና። ናባኻ ኣቡ ኣማን፣ ኡስታዝ ጀሚል ክቡር ሓው፣ ከምቲ ልሙድ ናትካ ባክግራውንድ ብምግላጽ፣ ድሕሪኡ እቲ ንስኻ ክትብሎ እትደሊ ኩሉ፣ እንሻኣላህ ከኣ ኩን ሙተወፍቂን ያ ኡስታዝ ጀሚል። Thank you። ሰላም ሰላም፣ ከመይ ውዒልኩም ኣሕዋት ኣሓት ኩልኹም? መጀመርያ ንሓወይ ብርሃነ ነዛ ዕድመ እዚኣ ትማሊ ምሸት ምስ ደወለለይ ብጣዕሚ ኣኽብሮት፣ ዓብዪ ኣኽብሮት ኮይኑ ተሰሚዕኒ። ምኽንያቱ ዓብዪ ተቓላሳይ ምዃኑ፣ ሓደ ሓደ ግዜ ናይ ልዑል ረብል ዓለሚን ኮይኑ ዓይንኻ ክስወር እንከሎ፣ ምናልባሽ ህያብ ዶ ይኸውን ትብለሉ መዓልቲ እውን ኣሎ። ምኽንያቱ ጽሬት ናይ ልቡ በቲ ጉዳይ ሃገር ዓይነይ ኣይርእይን ኢሉ ሓንቲ መዓልቲ ከይተቖጠበ ካብታ ንፋለጠላ ግዜ ስጋዕ ሎሚ 2012 ኣብዚ ዝተገበረ ኣኼባ ናይ ክልተ ናይ መንእሰያት ማሕበራት ዝነበራ ሽዑ ተፋሊጥና ቃልሱ ክሳዕ ሕጂ ዘካይዶ ዘሎ ልቡ ርሑው ኮይኑ፣ ኣእምሮኡ ርሑው ኮይኑ፣ ነዚ ዝቃለሶ ዘሎ መጀመርያ ንዕኡ ነዛ ዕድመ ዘቕረበለይ ከየመስገንኩ ክሓልፍ ኣይደልን እየ። ስለዚ ንብርሃነ ብርሃን ክርኢ እንተኾይኑ፣ እዚ ወሪድና ዘሎ ግፍዒ ስቓይ ኣብ ኤርትራ እሳ ተላዒላ ዴሞክራሲ ሰፊኑ፣ ህዝቢ ከዓኒ ብሰላም ክነብር ኣብ ዝጅምረሉ ግዜ ዓይኑ ተኸፊቱሎ ማለት እዩ። ስለዚ ዓይንና እንዳረኣየ ክንገብሮ ዘይከኣልና ፈቓድ ናይ ረብል ዓለሚን ኮይኑ ዓይኑ ተሰዊሩ ዝገብሮ ዘሎ ምስኡ ክንመጣጠር ኣይንኽእልን እሞ የቐንየለይ ክብሎ ፈቱ። እቲ ካልኣይ እቲ ሽም ናይዛ ዌብ ናይዛ ናይ ፓልቶክ እዚኣ ሕድሪ ትብል፣ እታ ቀንዲ ተጠሊምናያ ዘለና ሕድሪ እያ። እታ ሽማ እሳ እታ ሕድሪ ተጠሊምናያ ዘለና። ኩሉ እዚ ንዛረቦ ዘለና ኣብ ኩሉ ፓልቶካት ይኹን መርበብ ሓበሬታታት ይኹን ማዕከን ዜናታት ይኹን ሕድሪ ስለ እተሰረቕና ኢና። ሕድሪ ስዋኣትና፣ ሕድሪ ስንኩላትና ንዕኡ ስለ ብጨቋን መንግስቲ ተቓሊሶም ንዝመፁ ህዝቢ ክሒዱ ዝጠለመ እሳ እያ ከዓ እታ ሽም ናይታ ፓልቶክ ናትኩም። ከምኡ እውን ንኣድሚን ከየመስገንክዎም ክሓልፍ ኣይደልን። ነዚ ዘቕረብዎ ብጣዕሚ ነቲ ሃይማኖታት ከምቲ ዝነበረና ታሪኽ፣ ከምቲ ዝነበረና ዛንታ፣ ንነብሮ ዝነበርና ቃለ ኣጋንኖ ዘይተወሰኾ ብሓቂ ኣብቲ ከተማታትን ሃገረሰብን ንሪኦ ዝነበርና ብሕልፊ ንሕና ካብ ናይ ኣስመራ ዕባያት ከመይ ፍቕርን ከመይ ሕውነትን ዝነበረ ሎሚ ንእለ ሸፋጥ መንግስቲ ክፈላልየና ጀሚሩ። ኣድሚን ከይመስገንኩኹም ክሓልፍ ኣይደልን። ኣነ ጀሚል ኣማን ይበሃል። ኣብ ከተማ ዋሽንግቶን እየ ዝቕመጥ። ኣቦ ኣርባዕተ ቆልዑት እየ። ሓምሸይቲ እውን ኣላትኒ። ኣብ ቃልሲ ብዙሕ ተቓሊሰ ክብል ኣይክእልን እየ። ግን ከዓኒ ወዲ 14 ዓመት እንከለኹ ኣባል ናይ ተጋድሎ ሓርነት ኤርትራ ኮይነ ኣብ ክፍፊላኢ ናብ ከተማ ኣስመራ ዝሰርሕ ነይረ። ብድሕሪኡ እውን 75 ዓመተ ምህረት ካብ ቤት ማእሰርቲ ወፂና ንሜዳ ተኸድናሉ ግዜ። ብድሕሪኡ ንወፃእ ምስ ከድኩ ከዓኒ እቲ ንጥፈታት ናይ ቃልሲ ኣይገደፍክዎን። ኣይገደፍክዎን እኮ ክብል ተደይከኣልኩ እሱ እውን ክገድፈኒ ይከኣለን። ምኽንያቱ ካብ ግዝኣት ናብ ግዝኣት ራህዋ መፂኡ ናፅነት ምስ ተባሃለ ከዓ ንእለ እቲ ዝኸፍአ መግዛእቲ ኮይኑ ስለ ዝረኸብናዮ ኣባል ናይ ውድብ ኣይኮንኩን፣ ግን ከም ኢንዲፔንደንት ኮይነ ሰርሕ። ኣብ ከተማ ዋሽንግቶን ከዓ ከም ኢንዲፔንደንት ኮይነ ከዓኒ ብ2011 ተመሪፀ ባይቶ ኣባል እየ። ሕጂ እውን ኣብዚ ዘሎ ናይ ባይቶ ኣቦ ወንበር ኣብ ሰሜን ኣሜሪካ ኣለኹ ማለት እዩ። ብዝከኣልና በታ ንእሽተይ ዓቕሚ ከዓኒ ዝኾነ ሰላማዊ ሰልፊ ክገብር ንመርሕ። እዚ እቲ ታሕቲ ባይታ ክብሎ ዝኽእል ካሊእ ነገር ግዜ ከይነውሕ ምእንቲ። ሎሚ ንሕና ቃልስና ተሪኢናዮ ናበይ ይኸይድ ኣሎ? ሃይማኖት ክጥለም እንከሎ፣ ሃይማኖት ክከሓድ እንከሎ፣ መሰል ናይ ቤተ ክርስቲያን፣ መሰል ናይ መስጊድን ክግፈፍ እንከሎ፣ እቲ ቀንዲ ናይ ሓደ ፍጡር ኣብ ውሽጢ ኣእምሮኡን ኣብ ውሽጡ ልቡን ሎሚ እንተነውሐ ዕድመና 70 ዓመት፣ 60 ዓመት ወይ 80 ዓመት እንተነበርና፣ ጽባሕ ንጎ ግን ሞት ከም ዘላ ንርስዓ። ኣነ ምስ ሓወይ ክርስትያን ግርማይ ገብረ ሚካኤል ኣልጋነሽ እንታይ ዘፈላለ እዩ ዘለኒ? እንታይ እየ ካብዛ ዓለም ወሲደላ ዝኸይድ? ብህይወተይ እንከለኹ ሕጂሲ እንታይ እየ ወሲደላ ክኸይድ? ጽልኢ ወሲደላ ድየ ክኸይድ? 1000 ዓመት ንቕመጥ እንተ ንኸውንሲ፣ 5 ዓመት ኣብ ነገር ከሕልፎ እየ፣ 500 ዓመት ከኣኒ ኣብ ሰላምን ቅስነትን ከሕልፎ እየ ምስ በልና ኔርና። እዛ ንብላ ዘለና ሕጂ 24 ሰዓት ከም ሓደ ደቂቕ ሸተት እንዳበለት ትኸይድ ዘላ ግዜ ግን፣ ጽባሕ ንግሆስ እንታይ እየ እሞኒ? ንግርማይ ጸሊኤ፣ ንኣልጋነሽ ጸሊኤ፣ ኣልጋነሽን ከኣኒ ንጀሚል ጸሊኦም፣ ንመሓመድ ጸሊኦምሲ፣ ኣብታ ዓለምሲ እንታይ ኢና ክንረክብ? ኣብቲ ጥቕሲ ናይ ቁርኣንና እንታይ ይብል? ልዑል መሬትን ፈጣርን ዝፈጠር፣ መሬትን ሰማይን ዝፈጠረ ኣላህ ስብሓነሁ ወተዓላ፣ "وخلقناكم من ذكر وأنثى وجعلناكم شعوبا وقبائل لتعارفوا إن أكرمكم عند الله أتقاكم." ኣነ ክፈጥረኩም እንከለኹ ክልተ ጾታ፣ ደቂ ኣንስትዮን ደቂ ተባዕትዮን ገይረ ብዛ መሬት ዘሪአኩም ኣለኹ። ከምኡ እውን ዝተፈላለኹም፣ ዝተፈላለየ ብሄራትን ቀቢላታትን ገይረ ፈጢረኩም ኣለኹ። እዚ ከዓኒ ንኽትፋለጡ፣ ነንሕድሕድኩም ንኽትሳነዩን ንኽትፋለጡን እየ ፈጢረኩም ዘለኹ። ንመላእ ዓለም ዘሎ ህዝቢ መልእኽቲ እዩ። እቲ ዝሓሸ ካባኹም ከኣ መን እዩ? ነቲ ኣምላኽ ኣኽቢሩ ብኡ ዝኸይድ እዩ። ሕጂ ንሕና ነቲ ጸሎት ንገብሮ ክበጽሕ እንተኾይኑ ብልብና፣ ኣደ ነት መጺኡ ደቅና ኣትየን ኢለን፣ ከም እቲ ህዝቢ እንታይ ይብል፣ እተን ደቂ ኣንስትዮ ብሕልፊ እተን ዓበይቲ ኣንስቲ እንድየን እንዳጣቕዓ ኣእትየንኦም ንህዝባዊ ግንባር ዝብል ሰብ ኣሎ። እንታይ ደኣ ክገብራ? ደቀን ኣብ ሜዳ ኣብ ክንደይ ሽንጮሮታት፣ ኣብ ክንደይ ዛሕልን፣ ኣብ ክንደይ ዋዒ ሳሕልን፣ ኣብ ክንደይ ኣግራብን፣ ኣብ ክንደይ ከውሕን፣ በዚኣ ጸላኢ መጸልካ እንዳተባረርካ፣ ሎሚ ተጥቅዕ፣ ጽባሕ ትጥቃዕ። እሞ ኸኣ ካብዚ ናብራ እዚ ወጺኦም፣ ነታ ትሕለም ዝነበረት ናጽነት መጺኣ ክብልዎም ከለዉ ደኣ፣ ከበሮ ሒዘን እዩ ዘላ እምበር እንታይ ደኣ ክገብራ? ወለዲ እንድየን። ደቅና መጺኦም ኢለን ደቀን ክሓቑፋ፣ ደቀን ከኣ ሰሪሖም መጺኦም፣ ኣደ የዕርፊ፣ ኣቦ የዕርፊ፣ ክንዕንግለኩም ኢና ኢለን ኣብ ዕብየቶም ከኣ ረዳእተን ክኾኑ፣ ኮስኮስተን ንክኾኑ እንታይ ኣለወን ደኣኒ ኣዴታት? ደየዕልላሉን ዕልል ዘይብላሉን ከበሮ ዘይወቕዓሉን ዘይዘላሉን ደኣ እንታይ ነይሩ? ግን ሎሚ ተጠሊመን፣ ሎሚ ተጠሊመን፣ መብዛሕትኡ እቲ ህዝቢ ኤርትራ ከም ዝተጠለመ ከኣ ፈሊጡ። ሎሚ ተን ዘላ ዝነበራ ንሕና በስማት ንፈልጠን፣ ከምዚ መሰለናን እንታይ ዓይነት እዩ መጺእና፣ እንታይ ጀሚል ይብላኒ። ስለዚ ኣነ ንስኽን እንዲኽን ኣጣቒዕክን ተርኽንኦም ክንብለን ጌጋ ኣዘራርባ እዩ። ሓጎስ ስለ ዝኾነ ተሓጒሰን። ግን ደቀን ክሓቑፋ ኣይከኣላን፣ ደቀን ክኣልያ ኣይከኣላን። ጓል 85 ዓመት ሕጂ ዝሓለፈ ሰሙናት ዝሞታ ኣብ ኣስመራ፣ ክልተ ደቅኽን ደቂ ኣንስትዮ እየን፣ ኣበይ ኣትየን ኢሎም ነቶም ሰብኣይ ኣሲሮሞም። ኣቦይ ዘይኑ ቆስሞላህ ዝበሃሉ ኣብ ቤት ማእሰርቲ ኣሲሮሞም፣ ኣበይ ኣለዋ ኣምጽእወን፣ እንተደየምጻእኩመን 100,000 ክትከፍሉ ኢኹም ተባሂሎም። እዚ ቅድሚ 8፣ 9 ዓመት፣ 10 ዓመት እዩ። ኣብኡ ከለዉ ተጸሊእዎም እሞ ክወጽእ፣ ወጺኤ እቲ ገንዘብ ክኽፈል እንተኾይኑሲ ናይ ጥዕናይ ጉዳይ ሕጅስ ሕክምና ኣለኒ ኢሎም ምስ ተዛረብዎ፣ ሰበይትኹም ኣምጽእወን ተባሂሎም ሰበይቶም ኣብ ክንድኦም ቤት ማእሰርቲ ኣትየን። በዓል ኣደይ ግደይ ኣብ ገዛ ብርሃኑ ትፈልጠን እኮ ይህልወን፣ ኣብዚ 87 ዓመት እንከለዋ እውን ን27 መዓልቲ ቤት ማእሰርቲ ኣትየን። ድሕሪ ሸኽና፣ ድሕሪ ቀሺ ጳጳስ ምእሳር ኣብ ዛንታ ናይ ኤርትራ ሰሚዕናዮ ዘይንፈልጥ እዩ መጺእና ዘሎ። ሎሚ ንሕና ብዓቢ اللهم بحق جاهك وجلالك وعزتك وعظمتك التي يهتز لها الكون. يا الله أنسمنا. اللهم إنك لا ترضى الظلم لعبادك. اللهم إنك وعدتنا ألا ترد للمظلوم دعوى، فأنت العدل، والعدل قد سميت به نفسك. ፍትሒ ኢልካ ሽምካ ስለ ዝኾነ፣ በቲ ፍትሒ ተሰሚኻዮ ዘለኻ መሬትን ሰማይን ዝገዛእካ፣ እሞ ኸኣኒ ዝኾነ ነገር ዘይስወረካ፣ ነቶም ጎዲኦምና ዘለዉ፣ ነቶም ካብ ብርሃን ናብ ጸልማት ኣእትዮምና ዘለዉ፣ ባዕልኻ ኢኻ ትኽእሎም፣ እስኻ ኢኻ ኸኣ ትኽእሎም። በቲ ናትካ ማጅስቲ ንግስነት፣ ብእኡ ነቲ ዝውጽዕን ዝዕምጽን ዘሎ ባዕልኻ ትሪኦ ኣለኻ። እዚ ወጽዓ እዚ ኸኣ ባዕልኻ ኣልዕለልና። اللهم انصرنا على من ظلمنا فإنك تراه ولا نراه. اللهم إن الظالم كان سلطانه لا يمتنع منك، سبحانك أنت مدركه أينما سلك وقادر عليه أينما لجأ. እስኻ ኢኻ ከኣኒ ረበል ዓለሚን ልዑል ፈጣሪ መሬትን ሰማይን ዝፈጠርካ፣ ነቲ ዓብዪ ስልጣን ዘሎ ኣብ ኢድካ ከኣኒ ኩሉ ነገር ዝስወረካ ኣይኮነን፣ ኩሉ ነገር ትፈልጦ ኢኻ። ነቲ ዝውፅዕ ዘሎ ከኣኒ ኣበይ ገፁ ይኸይድ ኣሎ ባዕልኻ ናትካ ክእለትን ናትካ ንግስነትን ከኣኒ ዝነብር ኣለና። أستغيث بك، نستغيث بك، الشعب الإريتري يستغيث بك. أنت منجي هذه الدنيا وأنت رافع الظلم من الشعب الإريتري. ጎይታና እስኻ ኢኻ። በጀነ ዘሎ መፂእዎ ዘሎ ህዝቢ ኤርትራ ዘልዕሎ የለን። اللهم إننا نستغيث بك بعدما خذلنا كل معين من البشر. ኩሉ ሰብ ኣብ ዝጠለመና ግዜ፣ ንህዝቢ ኤርትራ ዓለም ኣብ ዝጠለመና ግዜ ቆላሕታ ክህቦ ዘይከኣለ፣ ሱርያ መፅእ ንሱርያ ኸዱ፣ ዕራቅ መፅእ ንዕራቅ ኸዱ፣ ሊብያ ትመፅእ ንሊብያ ኸዱ፣ ኩሉ ይሕገዝ፣ በንዚና ስለ ዘለዎም፣ ገንዘብ ስለ ዘለዎም። ንሕና ግን እስኻ ኢኻ ክትርስዓና ዘይትኽእል ደኣ እምበር፣ ሙሉእ ዓለም ከም ኣህዛብ ይኹን ከም መንግስትታት ይኹን ጠሊምና እዮም። ሕጂ እውን ኣብ ኢድካ እያ። ነዚ ወፅዓ ረኺብዎ ዘሎ ህዝቢ ኤርትራ፣ ነዚ ዓመፅ ተረኺቡ ዘሎ፣ ነቶም ዝዕምፁ ዘለዉ ናበይ ኣለዉ፣ ናበይ ይሓድሩ፣ ናበይ ይኸዱ፣ ናበይ እዮም ዝነብሩ ዘለዉ ከዓ ብዓይንኻ ትሪኦም ስለ ዘለኻ፣ ነዚ መፂእና ዘሎ ስደት ልዑል ረበል ዓለሚን ኣልዕለልና። እዞም ስድራ ነዚ ሓደጋ በፂሕዎም ዘሎ ከዓ ብዘይ ፍርዲ ኣብ ቤት ማእሰርቲ ኣትዮም ካብ ኩሉ ምእመናታት ሃይማኖታት ኤርትራ ካብ 1994፣ 95 ካብቶም ናይ ምእመና ሃይማኖት እስልምና 112 ተጨውዮም ዝኸዱ ካብቲ መስጊድ ናይ ማዲሾ፣ ካብቲ መስጊድ ናይ ገዛ ማንዳ ጥልያን፣ ካብቲ መዓሃደ ዲን ኣስመራ፣ ከምኡ እውን መዓሃደ ዲን ከረንን ኣቑርደትን ዝነበረ ክሳዕ ጎልጁን ተሰነን መንደፈራን ባፅዕን 112 መንእስያት ካብ 15 ዓመት ጀሚሮም ክሳዕ ዝዓበየ ወዲ 25 ዓመት ክሳዕ ሕጂ ኣበይ ኣትዮም ኣለዉ ዘይተፈለጡ። ሽማግለታት ደቂ ኣንስትዮ ወፂአን ከዓኒ ዓባይ ሰበይቲ መሪሓተን ከዓ ድሕሪ ክንደይ ሃላክ ኣብ ቤት ፅሕፈት ክንኣቱ በጃኻ ክንብሎ ኢለን ድሕሪ ክንደይ ክልተ ሰባት ጥራይ እንፃ ኢሎም ዝተቐበለን ከዓ መራሕ ኤርትራ ዝብል ዘሎ መን ከም ደኣሰረን ንገራን እሞ ኣነ ነቶም ደኣሰሩ ከምፅኦም ኣበይ እዮም ከ ተኣሲሮም ዘለዉ ኢሉ መልሲ ሂብዎን። ንሕና ደኣ እስኹም መንግስትና፣ እስኹም ኣለይትና፣ ደቅና ደኣ ካብ ገዛ ወፂኦም ናበይ ከም ዝኸዱ ደኣ እንታይ ንፈልጥ? መፂኦም ካብ ቦታኦም እዮም ወሲዶሞም፣ መንግስቲ እያ ከዓ ወሲዳቶም፣ ንስኹም ኢኹም ትፈልጥዎም ኢሉ። እሞ ኢልወን ኣብ መጨረሽታ ረኣያ ሕተት ኣበይ ከም ዘለዉ መን ከም ዝወሰዶም ንገራኒ ኢልወን ማለት እዩ። በዚኣ በል ኢለንኦ። ኣደይ ሶፊያ ዝበሃላ ኣን ኢለንኦም በዓለይ እዚ ልዑል ንዓይን ንዓኻን ዝፈጠረ ደሓን ኣብታ ቦታ ዘሎ ካብታ ጸልማት ናብ ብርሃን ከምፅኦም ዝኽእል እሱ እዩ ኢለንኦ ወፂአን። እንኳዕ ከ ኣብ ድሕሪኡ ተኣሰራ። ሎሚ ኣብዚ ፍርዲ ዘይብሉ ገዛ በፂሕና። ተኣሲሩ ጭብጥን መርትዖን ኣቕሪቡ ጠበቓ ወኪሉ እንታይ እዩ ዘይንብለሉ ግዜ መፂኡ። ሎሚ እንደ ኣዴታት ብኽያተን ዝሕብሰለን ንብዓተን ዝሕብሰለን ስኢነን ዘለዋ። ሎሚ እንዴን ኣዴታት ደኣ ሎሚ ደቀን ተሰዲዶም ማስታት 500,000 ኣብ ዝሓለፈ 17 ዓመት ተሰዲዱ ዘሎ ህዝቢ ክሓቕፎኦም ዝግባእ ዝነበረ ውላዶም ደቂ ኣንስትዮን ደቂ ተባዕትዮን እንድየን ደኣኒ ሓፂ ኢለን ካብ ገዛ ኣደ ሎሚ ዓይና ሰዊራ ዝመርሓ ስኢና፣ ኣቦ ዓይኑ ሰዊሩ ዝመርሖ ዝሰኣነሉ ግዜ ደኣ ሎሚ እንድዩ። እወ ጭኾና ሓሊፉ ናይ ሃይለ ስላሴ ናይ መንግስቱ ሃይለ ማርያም ብዓይኑ ሰብ ርእይዎ ሰብ ክቕተልን ክግፈፍን መሬት ክነድድን ዛንታ ዘይርሳዕ ዛንታ እዩ። ኣነ ካብቲ ዝገረመኒ ናይ ኩሉ እሱር ጸሎ ገብረሉ ካብቲ ዘለዎ ጸልማት ናብ ብርሃን ንኽኸይድ እቲ ዘይፍትሓዊ ዝነበረ መንግስቲ ሃይለ ስላሴ ዝነበረሉ ግዜ ምስቲ ኩሉ ዝሽፍጦን ዝቐትሎን ዘንድዶን ዝነበረ መሬት ብ1973 ዓመተ ምህረት ኣብ ቤት ማእሰርቲ ምስ ኣተና ሓወይ ብጻየይ ሃይለ ወልደ ትንሳኤ ሃይለ ድሩዕ ብሓንሳብ ኣብ ሓደ መዓልቲ ሓሙስ ንግሆ ኣነ ሰዓት 11 ተታሒዘ ኣብ ከተማ ኣስመራ፣ እሱ ኣብ በረኻ ሒዞሞ ሰዓት 5 ይኸውን ከኣኒ ኣብ ሓንቲ ኣባ ኣብርሃ ዝበሃሉ ነፍስሄር በዓል ደቀ ምሓረ ዓቢ ሰብኣዮም ካብ ህዝባዊ ሓይልታት ተታሒዞም፣ መሓመድ ኑር ዝበሃል ካብ ህዝባዊ ሓይልታት ተታሒዙ፣ ኣነን ረመዳን ኣደምን ጣሃን ኑር ሳልሕ ከኣኒ ካብ ተጋድሎ ሓርነት ኤርትራ ተታሒዝና ብሓንቲ ካሜራ ኣብ ወንጀል ምርመራ ምስ እተውና፣ ኣቦይ ቀሺ ከኣኒ እንታይ ኮንኩም ኢኹም ዘም ደቀ ኢሎምና፣ ገሊጽናሎም። ሒዞምና ኣለዉ፣ እንታይ ከም ምዃኑ ይፈለጥናን ኢሎም። ድሩዕ ሰዓት 5 ምስ መጸ ኸዓ መን ኢኻ ኢሎሞ፣ ሃይለ ኢልዎም። ሃይለ መን? ካበይ ደኣ መጺእካ? ኣበይ ሒዞምኻ ትብልዎስ ኣብ በረኻ። ሃይለ መን ትበሃል ኢሎሞ፣ ሃይለ ወልደ ትንሳኤ ምስ በሎም ድሩዕ ኢሎሞ። እሶም ድማ ብናይ ፖለቲካ ተኸሲሶም ዝኣተዉ እዮም ነይሮም ማለት እዩ። ከሕፅረልኩም ግን ምስዚ ኩሉ መሰላት ተሳኢኑ ዝነበረ ኣብቲ ግዜ እቲ 4 ወርሒ ምርመራ ኣሕሊፍና፣ ድሕሪ 4 ወርሒ ንሰንበል ምስ ሓለፍና ግን እቶም ሓለፍቲ ናይ ቤት ማእሰርቲ ዝነበሩ ጸዊዖም ኣብቲ ቤት ጽሕፈት ጠበቓ ክትገብሩ ትኽእሉ ኢኹም ኢሎምና። ግደፎ ንዓና ተኸሲስና ሓገዝቲ ተባሂልና ናይ ብረት ጉዳይ ተላዒሉ ናይ ሓገዝ ነቶም ፊዳኢን ዝመፁ ዝነበሩ ሰብ ቀቲሎም ዝተባሃሉ ናይዚ ጉዳይ እዚ ብርቱዕ እዩ፣ ናይዚ ጉዳይ እዚ ቀሊል እዩ፣ እስኻ ጠበቓ የድልየካን እዩ፣ እስኻ እዩ ጠበቓ ዘድልየካ ዘይበሉሉ ግዜ፣ ዑመር መሓመድ ጅግና ኣንበሳ ፊዳኢ ናይ ከተማ ኣስመራ ዝነበሩ በዓል ፍትዊ ክያር፣ በዓል ዓብደላ ሓሰን፣ ዑመር ኣብታ ዝተገበረት ዓመልያ ሓዘ መጨረሽታ ንሞት ተፈሪዱ ደኣ እምበር ጠበቓ ክትገብር መሰል ኣለካ ኢሎም ኣብ ቤት ጽሕፈት ጸዊዖሞ። ኣለዉ ክልተ ጠበቓታት ምረጽ። ሕጂ ግን ስለ ዘይትፈልጦም ነቶም ተኣሲሮም ዘለዉ ሓቲትካ ይሕሸካ ምረጽ ኢሎም ጠበቓታት ሂቦሞ። ኣስታት 6 ወርሒ ይኸውን ተጣቢሉ። ምኽንያታት ኣምፂኦም ንእሽተይ ነይሩ ክኸይድ ከሎ ሕጂ እውን ኢሎም መቸም ነቲ ናይ ጥብቅነት ወረቓቕቶም ኣቕሪቦም እታ ሕጊ ሰፊና ማለት እዩ። በዛ ጉዳይ እዚኣ ኣብ መጨረሽታ ሽዑ እኮ ንሞት ደኣ ይፈረድ እምበር ኣስተንፊሱ ማለት እዩ። ሃይለ ወልደ ትንሳኤ ከምኡ፣ ኣነ ከምኡ። ኣብቲ ግዜ እቲ ተፈሪድና ንሰንበል ሓሊፍና ዕድሜና መዓስ እያ ትውድእ? ሶኒ ከደት፣ ሰሉስ ከደት፣ ረቡዕ ከደት ንብለላ ዝነበርና። እሱ ነዚ ሰማይ መሬትን ብዘይ ዓንዲ ዝፈጠረ ግን ሕልሚ ዝነበረ ብ1975 721 እስረኛታት ካብ ሰንበል ቤት ማእሰርቲ ክንወፅእ ክኢልና። ሎሚ ኸ ሃይለ ወልደ ትንሳኤ ኣበይ ኣሎ? ማሕሙድ ሸሪፎ ኣበይ ኣሎ? ጴጥሮስ ሰሎሞን ኣበይ ኣሎ? ጀነራል ኣብርሃም ኣበይ ኣሎ? በዓል ናጃሚን ኣበይ ኣለዉ? በዓል ሳላ ኣበይ ኣለዉ? በዓል ኣስቴር ኣበይ ኣለዋ? በዓል ሳባ ኣበይ ኣለዋ? ሎሚ ኸ ከምታ መሰል ኣብ ግዜ ሃይለ ስላሴ ዝተዋሃበቶ ተዋሂባቶ ሎሚ ደቁ ተባሪሮም ኣበይ ከም ዘለዉ ይፈልጡ። ከምቲ ዝስማዕ ከዓኒ ዓይኑ ተሰዊሩ ይበሃል ኣሎ። ነታ ፍትሒ ትብላ ዘለና፣ ፍትሒ ንደልያ ዘለና ከዓኒ ነዛ ሕጂ ጸሎት ዝገብራ ዝነበርኩ ከዓኒ ንዓኣ ስኢንዋ። መርትዖኻን ጭብጥኻን ኣቕርብ እሞኒ ከምታ ሃይለ ስላሴ ንቤት ዝሃበካ ክንሕሉ እዚ ጨቋን ዝኾነ ገዛኢ ንዓኣ እውን ክህብዎም ኣይከኣሉን። ንኩሎም እቶም ተኣሲሮም ዘለዉ ናይ ሃይለ ዘልዓልክዋ ከዓኒ ምሳይ ማእሰርተይ ስለ ዝነበረ ብሓደ መዓልቲ ተኣሲርና፣ ብሓደ መዓልቲ ከዓኒ ብጅግንነት ናይ ተጋድሎ ሓርነት ኤርትራ ከዓኒ ንሜዳ ክንከይድ ክኢልና። ሎሚ ፍትሒ ዝተሰኣነሉ ግዜ ጥራይ ደይኮነ፣ እቲ መንግስቲ ጥራይ ድዩ ግደ ናቱ ጨኾና ዘርእየና ዘሎ ወይስ ንሕና እውን ካብ መንገዲ ናቱ ተኣሊና ኢና እንተኢለ ዘበት ኣይኮነን። ንሕና ኢና ድማ ተኣሊና ዘለና። ኣብ ናይ ሃይማኖት ምፍልጥ ከለኻ እዚ ጨቋን መንግስቲ ህግደፍ ዘምፅኦ እኮ እዩ ትብል። ኣብ ናይ ብሄር ክትዛረብ እንከለኻ መሰላት ከዓኒ እዚ ጨቋን መንግስቲ ዘምፅኣልና እኳ እዩ ትብል። ኣብ ናይ ኣውራጃታት ክትዛረብ እንከለኻ ከዓ እዚ ጨቋን ገዛኢ ዘምፅኣልና እኳ እዩ ንብል። ሓንቲ ሕቶ ክሓትት ደልየ ዘለኹ ንዓይ ብድሕሪኡ ንዓኹም ከ ንሕና ንምንታይ ኢና ተቐበልቲ ኸ ኮይንና? እስያስ ኣብ ደገ ገዛና ኳሕኳሕ ኣቢሉ እስላማይ ምስ ክርስትያን ፍቕሪ ትግበር፣ ብሄራት ኤርትርያ ፍቕሪ ትግበሩ ኢኹም ኢሉ ኳሕኳሕ ዶ ኣቢልና እዩ ገዛና? ጸጋታትና፣ ሃይማኖታትና፣ ኣውራጃታትና፣ ብሄራታትና ኣብ ኣፍ ደገ ገዛና መጺኡ ኳሕኳሕ ኣቢሉ እስያስ ኣፈወርቂ ባውረጃ፣ ኣከለጉዛይ፣ ሓማሴን፣ ሰራየ፣ ሳሕል፣ ጋሽ ባርካ ኢልኩም ተባኣሱ፣ ተናቆቱ፣ ኣይትሰማምዑ፣ ተፈላለዩ ደይልና እዩ። ጠንቃም ስለ ዝኾነ ኣልዒልዎ፣ ንሕና ከዓ ተቐቢልናዮ። እሱ ንኸተግብሮ ተዓጢቑ፣ ንሕና ብኢደ ወነነና ብኢድና ከዓ ንተግቢርናዮ። ካብቲ ሓላፍነት ናይዚ ጨኾና ንብሎ ዘለና፣ ነዚ መሰል ሰብ ተገፊፉ ንብሎ ዘለና ከዓኒ ንሕና እውን ኢድ ኣለና። ሕጂ እዚ ጸሎት ኣብቲ ዝነበርናዮ ንቡር ንኽንምለስ፣ ሓማሴናይ ምስ ወዲ ኮሎጉዛይ፣ ወዲ ኮሎጉዛይ ምስ ወዲ ሰራየ፣ ወዲ ሰራየ ምስ ወዲ ሳሕል፣ ወዲ ጋሽ ባርካ፣ ወዲ ሰምሃር። ሓደ ቤተሰብ ዶ ኣይኮንናን? ወረ ኣነ ዝገርመኒ ዘሎስ እንታይ ኢና ክንወስደላ እዛ ዓለም? ዘገርም እኮ ኢሎም ምስ ክስታናይ ከምዚ ገይረ ክትብል እንከለኻሲ ግርም እዩ ዝብሎ። ሳምሶን ምናልባሽ ሳምሶን ረድኣብ ኣብዚኣ ሕጂ ሰምዓኒ እንተሎ ቪዛ ንዓርከይ ኣእትየሉ ንሱዳን ክኸይድ እየ ኢልኒ ግርማይ ገብረ ክርስቶስ ሚቸል ኮትስ ተጸሊእዎ ጸገም ናይ ጨጎራ ነይርዎስ ክኸይድ ምስ በለኒ ኣነ ከዓኒ ኣጆኻ ኣነ እሞ ይሕግዘካ ኢለ ቪዛ ተዋሂብዎ ንክመጽእ ኣነ ወረቐት ገይረሉ። ክርስትያን እዩ። ሕጂ ሓደ ንሰብ ምስ ነገርኩዎም ከምዚ ኢሉ ዓርከይ እውን ክመጽእ እዩ ምስ በልክዎም ገሪምዎም። እቶም ክርስትያን ገሪምዎም፣ እቶም እስላም ከዓ ገሪምዎም። ሓው ንሓው ዝባላዓሉ ዘሎ፣ ሓፍቲ ንሓፍቲ፣ ኣደ ምስ ጓላ፣ ጓል ምስ ኣደ፣ ወላዲ ምስ ሰበይቱ፣ ወላዲ ምስ ደቁ ዝጨኻኸነሉ ዘሎ፣ ብሓንቲ ክሽነ ብሓንቲ ሜትሮ ዝበኣስሉ ዘለዉ መሬትሲ ሎሚሲ ሓወይ ሓው ኢልካሲ ንክርስትያን ወረቐት ጌርካ ካብ ካሊእ ዓዲ ንኸተምፅኦሲ ክሳዕ ክንደየናይ ከቢድ ከም ዝረኣይዎ ኣነ ገሪምኒ። ብንኣሽትና ርኢናዮ እቲ ሕውነት ኣብ መንጎ እስልምናን ክርስትናን ሃይማኖት ዝነበረ። ኣብ ከተማ ኣስመራ ዒድ ክበሃል እንከሎ፣ ረመዳን ክበሃል እንከሎ፣ ኣብ ዘለውኦ ደሓን ይሃልዋ ኣሕዋተይ፣ በዓል ኣበባ ተወልደ፣ በዓል ለምለም ሰረቐ። ብጋይ ሓልፋ ኣደይ ከኣኒ ሶፊያ ሳልሕ፣ እዚኣ ናይ ኣበባ፣ እዚኣ ናይ ለምለም ኢላ እቲ ሳምቡሳን እቲ መቕልን ሸፊና ተቐምጠለን ነይራ። ካብ ቤት ትምህርቲ ብኣ ክሓልፋ ከለዋ፣ "ማማ ሶፊያ ኣቤላ ሳምቡሳና?" ብላ። ከም ስርዓት፣ ከምቲ ስድራ ቤት ከማና ማለት እዩ፣ ከማይ ከም ኣሕዋተይ ተቖጺረን እታ ናተን እጃም ደላ። ከምኡ ገለ ነገር በዓላት ክግበር ከሎ ከኣ ንገዛውቶም እንዳኸድና ንሕና ከኣ ነብዕሎ ዝነበርና በዓል። ካብቲ ዝገርመኩም፣ ካብ ሙሉእ መሳጊድ ናይ ኣስመራ፣ ካብኣ ካብ ገዛ ማንዳ ጥልያን፣ ካብ ኩሉ መሳጅድ ዘሎ ኣላሁ ኣክበር ቅድስና ቃል ክመፁ እንከለዉ ዝርእዩ ደቂ ከተማ ክርስትያን ማዕፆአን ኣርሕየን ዕምባበአን ዓንቢበን ዕልል እንዳበለን የሕልፍኦም ነይረን። ያ ጀሚሩ ከተማታት ዝነበራ ማዕፆአን ኣርሕየን ዕምባባ እንዳነፀጋ ዕልልልልል እንዳበላ ዘተሓልፈላሉ ዝነበረ ግዜ እንዲ ነይርና። ሎሚ ኣደ ዓመት ሰሪሓ መሬት ፋሕፊሓ ዘጥረየቶ ኣብ ዓዲ ጥልያን ጓላ እዚ ደኣ ኣደይ ናተይ እንድዩ ትብል። ጓል ዘጥረየቶ ከኣኒ ኣደ ከኣኒ እዚ ናተይ እንድዩ ትብል። ካብ ሓደ ከርሲ ዘውፀአተን ኣደ ትጠልምን ትጥለምን። ኣቦ ከምኡ፣ ኣሕዋት ከምኡ። ዘይንፈልጦ ዝነበርና ቤት ፍርዲ መብልዒ ጠበቓታትን ፈራዶን ኮይኑ። እሳ ጥራይ ኣብ ኣስመራ ዘላ ሕጂ ቤት ፍርዲ ናይ መሬት ዝተባእሰ፣ ናይ ገዛ ዝተባእሰ፣ ሓንኮልኮል ዝበለ ናቱ እዩ ደኣ እምበር ናይ ካሊእ ናይ ፖለቲካ ዶ ናይ ፍትሒ ዝብል ዶ፣ ንፍትሒ ዝብል ዶ ወድኒ ኢሉ ክሓትት ዝኽእል እዚ ወይ ኣብታ ቤት ማእሰርቲ ኣቱ ወይ ከዓ ካልኣይ መዓልቲ ብዛ ገጽካ ይትምጻእ ዝብልሉ ግዜ እዩ። ንሕና ግደ ኣለና። ማይ ክሰኣን እንከሎ ኣብ ከተማ ኣስመራ፣ ኣብ ካሊእ ከተማታት ከኣኒ ይዝከረኒ በዓል ኣደይ ለምለም፣ በዓል ኣደይ ህይወት፣ በዓል ኣደይ ሶፊያ፣ በዓል ኣደይ ዓፍያ ወፂአን እዛ መሬትና እምበር ነቒፃ ዕምባበአን ዓንቢበን ጥጥቖ ጠጢቐን ደገ ወፂአን ኣባጅጎ ረበል ዓለሚን ኣይትረስዓና ማይ ኣውርደልና ብልኦ ነይረን። ማይ ከዓ ወርድ ነይሩ። ቅንዕና ብልቢ ስለ ዝነበረን። ሎሚ መሬት መዓስ ይወቕዓ ኣሎ ኣስመራ ረኣዩ ነቒፁ ዘሎ። ህዝብና መዓልቲ መናባብርኡ ተመሃራይ ንትምህርተይ ክኸይድ ማኣደይ ሳንጣ ይቀርብለይ፣ ቀለመይ ይቀርብለይ፣ ብርዐይ ይቀርብለይ ክኸይድ ንቤት ትምህርቲ ኢሉ ከምቲ እዚ ነውራም ገዛኢ ዝበሎ ሰሚዕኩምዎ ኢኹም። ሕጂስ ንደቅና እንታይ ክትገብረሎም ምስ በሎ ሰበይቲ ፃዕዳ ካሜሮም ኣብ ከተማ ኣስመራ ሸነን ክብሉ ዲኹም ደሊኽንኦም ደለኹም ኢለን። ክኣቱ ከሎ ግዜ ሒዝዎ ዝኣተወ ተንኮል ደኣ እምበር ሕጂ ዝበቆለ ተንኮል ኣይኮነን። ከምኡ ኢለን ጸሎት ገይረን ኣብ ደገ ማይ ዝወቕዓሉ ግዜ ነይሩ። ኣስላም ንበይነን ወፂአን፣ ክርስትያን ንበይነን ወፂአን ኣይኮናን ዝጽልያ። ኣባ ጅጎ ክብላ ከለዋ፣ ረብል ዓለሚን ማይ ኣውርደልና ክብላ ከለዋ፣ ኣላሁመ ኣቂስና ክብላ ከለዋ፣ እዛ መሬትና ነቂጻ ክብላ ከለዋ፣ ፈጣሪ ረብል ዓለሚን ከዓ ይሰምዐን ነይሩ ከዓ ንማይ ይወቅዕ ነይሩ። ነይሮምና ናንታ ናይ ኤርትራ ኣንድነት ክበሃል ከሎ ናጽነት ኢሎም ዝተተዓጠቑ ብሓዘን ነይሩ። ኣብ ሓደ ዓውዲ ዘይኮኑን ጠጠው ኢሎም ነይሮም። እስላም ጥራይ እዮም ተቃሊሶምላ እዛ ዓዲ፣ ክርስትያን ጥራይ እዮም ተቃሊሶምላ እዛ ዓዲ። ኩላትና እንዲና ኢድ ኢድ ኮይኖም ኣይፋልናን ንኢትዮጵያ ዝበሉ ኮይኑ ግዜ ግን ሸፈጥ ተገዛእቲ ዝነበሩ ከም መንግስትና ኣብዚ መንግስቲ ኣሜሪካን ዓዲ እንግሊዝን ዓዲ ሸይጦማ 61 ዓመተ ምህረት ደኣ ሰውራ ተጀሚሩ። በቦና ሓሚድ እድሪስ ዓወተ ክጅመር ከሎ ብመታሕት ተጀሚሩ። ደቂ እቲ ከባቢ ክዓስልዎ ጀሚሮም። ግን እቲ ሰውራና ብስላም ጥራይ ተጨሪሹ ድዩ መፂእና እቲ ናፅነት እንተልና እስላምን ክርስትያንን ደቂ ኣንስትዮን ደቂ ተባዕትዮን ኢና ብሓንሳብ ሓደ ኢድ ኮይና እዛ ናፅነት ኣምፂእናያ። ብሓንሳብ ኣብ ከውሒ ደቂስና፣ ብሓንሳብ ኣብ ጸልማት ኣምሲና፣ ብሓንሳብ ከድና፣ ብሓንሳብ ማይ ተወቂዕና፣ ብሓንሳብ ፀሓይን ሃሩርን ዘለዎ 100 ዲግሪ ሴንቲግሬድ ብሓንሳብ ነርና። ኣይስላምን ሎሚ መፂኡ ዘሎ ደኣ ንምንታይ እዩ እስላምን ክርስትያንን ክፈልይ ተዓጢቑ ዘሎ ህዝብና? መንግስቲ ነውራም መንግስቲ ሽፍታ መንግስቲ ስለ ዝኾነ ትማሊ ሓሲብዎን ተሊምዎን ኣሊምዎን ዝመፀ ከተግብሮ እዩ። ግን ንሕና ኢና ንጋገ ዘለና ከም ህዝቢ። ብሃይማኖት ደባእሰና ኣነ ዓርከይ ሳምሶን ንቤተ ክርስቲያን ከይዱ፣ መምህር ንቤተ ክርስቲያን ከይዱ፣ ኣነ ንመስጊድ ከይደ። ጉዳይ ዓዲ እንደይኮነትን ተራኽበና ዘለና። ካብ መስጊድ ወፂና፣ ካብ ቤተ ክርስቲያን ወፂና፣ ሓደ ዓውዲ ኮፍ ኢልና ብዛዕባ ናይ ዓድና ብርዕናን ቀለምናን ወረቐት ሒዝናን ንዝመፅእ ትውልዲ ዘሎስ እንታይ ከነውርሶ እንታይ ክንገድፈሉ ኢና ኢልና ክንማኸርን ክንዛረብን ደይንኽእለሉ ግዜ እኳ ኢና በፂሕና ዘለና። እቲ ምእመናታት ሃይማኖታትና ኸ ከምኡ እዩ ዝብል። ኣነ ብዓለም ፈጢረኩም ዘለኹ ንኽትሳነዩን ንኽትፋቐሩን ደኣ እምበረይ ብሃይማኖት ተናቆቱ፣ ብሃይማኖት ተባኣሱ፣ ነንሕድሕድኩም ሰላም ኣይትበሃሉ ትብል ሃይማኖት ኣላ ድያ? ኣነ ከም ምእመን እስልምና እስላማይ ነቲ ሃይማኖተይ ቀጥ ኢለ ይሕዛ፣ ክርስትያን ቀጥ ኢሉ ይሕዛ። ኣብታ ጉዳይ ናይ ዓዲ ክንመፅእ ከለና ኣነ እንታይ እትኒ ሓደ ሰብ ኣነ ነዛ ገረብ እዚኣ እየ ዝኣምን፣ እዛ ገረብ እያ ናተይ እግዚኣብሔር ወይ ከዓ ረቢ እዚ እዩ ንዓይ ተበለና። ኣነ እምበኣር ከምኣትካ ስለ ትኣምን ኣብዛ ዓዲ ከዓ ንቦታ የብልካን፣ ምሳይ ኮፍ ኢልካ በርዕኻን ቀለምካን ሒዝካ ንዝመፅእ ዘሎ ትውልዲ ክትዘራርብ ምሳይ ትኽእልን ክብሎ ዶ ይኽእል እየ ኣነ? ንድልየትና ንእመን፣ ፅባሕ ባዕሉ ረበል ዓለሚን ይፈራዲና። ንሕና ሎሚ ፈረድቲ ይኮናን፣ ግብርና ፅባሕ ንግሆ እዚ እዩ ቁኑዕ ነይሩ፣ እዚ ኣይቁኑዕን ነይሩ ዝብሎ ረበል ዓለሚን ባዕሉ እዩ። እሱ ዝፈጠረና እሱ እዩ ዝፈራዲና እምበር ንሕና ፈራዶ ይኮና። ኣብ ዓዲ ፈረድቲ ስኢና፣ ኣብ ዓዲ መራሕቲ ስኢና፣ ኣብ ደገ ወፂና ድማ ብሃይማኖት ምኽንያት ከዓኒ ባዕልና ፈረድ ኮይንና። እስኪ እቲ ፍርዲ ናብኡ ንግደፎ። ሃገር ትጠፍእ ኣላ። ህዝብና ይሽፈጥ ኣሎ። ኣዴታት ይበኽያ ኣለዋ። ሓንቲ ውድብ ዝነበረት ክልተ፣ 10 ዝነበረ 20። ብሓቂ ኣነ ከመጉሶም እፈቱ። ኣነ ብዝፈልጦም ጥራይ ብማኢት ዝቁፀሩ ተቃለስቲ ናይ ተጋ ዝነበሩ፣ ተቃለስቲ ናይ ህዝባዊ ግንባር ዝነበሩ፣ ሎሚ ኣብ ዓውንቲ ኮይኖም ከም ተቃወምቲ ዝሰርሕዎ ዘለዉ ኣገናዕ ብሎም። ዝሰርሕ ከዓ ጋጌ። በቲ ዝገብርዎ ዘለዉ ንጥፈታት በርዳ ሸቀጡ በታ ዘላቶም ክእለት ዘለዎም ኣኼባታት ዘካይድዎ ዘለዉ መሊሰ ኢና ገናዕ ብሎ። በቲ ሓደ ወገን ከዓ ዝብለኒ ነገር ክወቕሶኒ፣ ንሕና ነዚ ዘሎ ግፍዒ ከነልዕሎ ኢና ክንብል እንተኮይንና እንታይ ኮይንና ኢና ብሓደ ክንመፅእ ዘይከኣልና? እታ ፀገም ናትናስ እንታይ እያ? ካብኣ ንፍለ ዲና? እዚ ስርዓት እዚ ጠፊኡ ህዝቢ ኤርትራ ኣብ ቅስነትን ራህዋን ክነብር ምእንቲ መሰሉ ክሕለወሉ ኩሉ ህዝቢ ኤርትራ ፍትሒ ንክህሉ ዴሞክራሲያዊት ዝኾነት ሃገር ንክትሰፍን ሕጊ ብሕግን ብትሕጋግን ትምእዘዝ ቅዋም ነዲፋ ተካይድ ሃገር ንክንፈጥር እዚኣ ደይኮነትን ተቃልሰና ደላ? እዚኣ ተቃልሰና እንተላ ደኣኒ እንታይ ኮይንና ኢና መዓልቲ መዓልቲ قاعدين نتشرذم، قاعدين ننقسم ፋሕ ንብል ኣለና ከም ደቂ ዛግራ? እሳ ደይኮነን እታ ዕላማና ዘላ? 10 ነጥቢ እንተለዋ ብሽዱሽተ ነጥቢ ተተሰማሚዕና ብአን እንዳኸድና እተን ኣርባዕተ ከመይ ጌርና ከም ነምፅአን ኣብ ክንዲ ንዛረብን ንሳነይን በተን ንሰማማዓለን ዘለና ነጥቢ ሓደ ብአን ንፈላለ። ንኣኽርያ ክኸይድ ተደልየሲ ብዕዳጋ ዓርቢ ዶ ክኸይድ፣ ብሓድሽ ዓዲ ወይ ብገዛ ማንዳ ሓበሻ? ሰለስቲአን ንኣኽርያ እትዋኻ እየን። ኣብኣ ሙሉእ መዓልቲ ክንናቆት ንውዕል፣ ምሸት መስያ ንኣኽርያ ከይከድና ወላ ብዕዳጋ ዓርቢ ወላ ብገዛ ቡን ወላ ብገዛ ማንዳ ሓበሻ ከይከድና ካብ ስራሕና ንበኽረሉ ግዜ እንዲ መፂእና ዘሎ። ስለዚ ኣነ በቲ ከመጉሶም እንከለኹ ገናዕ ክብሎም፣ በቲ ከዓ ንዑ ተጠምሩ ብሓደ። ደፈላለየኩም ዘሎ ርእይዎ። እዚ ስርዓት እዚ 26 27 ዓመቱ ዝሰጋገር ዘሎ ንሕና ጠንቅናቱ ኢና፣ ንሕና ሰንክናቱ ኢና። ከምቲ ዝግባእ ክንንቀሳቐስ ስለ ዘይከኣልና፣ ኣብ መንጎና ምፍልላይ ስለ ዝበዝሐ። ሴሳዊ ማሕበር ሲቪክ ሶሳይቲ እንተኸድካ ምፍልላይ፣ ኣብቲ ውድባት እንተኸድካ ምፍልላይ፣ ኣብቲ መንእሰይ እንተኸድካ ምፍልላይ፣ ሓደ መትሓዚ እኳ ኢና ስኢና ዘለና። ኣብዚኣ ክብሎም ዝደሊ እዛ ሃገር ናትኩም እያ። ንሕና ኣቦታትኩም ዓቢና ኢና። ንዑ ሓዝዋ፣ ኮፍኩም ተረዳድኡሉ። ተማሂርኩም ኢኹም። እቲ ትምህርቲ ግን ናይ ብርዒ ኣይኮነን። ሎሚ ወፂኤ ነቲ ዘሎ ሓወይ ዝጉዳእ ዘሎ ምርሳዕ ክግደፍ ኣለዎ። መንእሰይ መፂእካ ተጠሊመ ኢልካ ብሱዳን ጌርካ ካብ ሱዳን ዓዲ ጥልያን፣ ካብ ዓዲ ጥልያን ንኣሜሪካ መፂእካ ናይ ገንዘብ ምድላብ ጥራይ ንግደፎ። እወ ንናብራ ዘድሊ ገንዘብ ኣሎ ክንሰርሕ ይግባኣኩም፣ ግን ካብኡ ዝዓበየ ሓላፍነት ኣለኩም። ኣዴታት ዝበኸያ ዘለዎ ንብዓተን ትሕብሱለን እንተኮይንኩም እስኹም ኢኹም መንእሰያት ደቂ ኣንስትዮን ደቂ ተባዕትዮን። እዛ ሃገር እዚኣ ከዓኒ ነቶም ዝዓበና ፅባሕ ንግሆ ምናልባሽ ሪታይርመንት ወሲድና ኮፍ ንብላ ደኣ ንኸውን እምበር መራሕትን ገዛእትን ሚኒስትረትን ኮይንና ክንነብር ኣይንኽእል ኢና። ቦታ ንዓኹም እዩ። እስኹም ኢኹም ከተማዕርግዎ እቲ ሃገር። እስኹም ኢኹም ተማሂርኩም ዘለኹም። እስኹም ኢኹም ትርክብ ምስ ሃገራት ዓለም ክትገብሩ ትኽእሉ ዘለኹም፣ ክትገብሩ ዝግባኣኩም። ነዚ ቆላሕታ እዚ ክትህልዎ ክትርእይዎ ኣለኩም። ሃይማኖታት ተጨኪኑ ክበሃል እንከሎ መድሓኒኡ እንታይ እዩ? መንእሰያት ኣብዚ ንስቴት ዲፓርትመንት ክኸዱ እዮም። ኮንግሬሽናል ሂሪንግ ክገብሩ ይኽእሉ እዮም። ሰነተርስ ናቶም ክበፅሑ ይኽእሉ እዮም። ኮንግረስሜንን ውመን ክበፅሕዎን ይኽእሉ እዮም። እዚ እዩ ጥልመት ናትና ክብሉ ትኽእሉ እስኹም ኢኹም። እስኹም ኢኹም ክትዋፈሩ ትኽእሉ። ከማኹም ክንጎይ ንኽእል ኢና ንሕና። ኩላ ብዕድሜና ዘላ ሕጂ ብኸኒና እያ ትኸይድ ዘላ። ብርክኹም ይደልድል፣ ኣጆኹም። እቲ ዘሎ ፀገማት ኮፍ ኢልኩም ተረዳድኡሉ። ክሰምዖ ከለኹ እቲ ሓደ ሓደ ፀገማት ሲ ግርም እዩ ዝብለኒ ኣነ። ኣብ ምፍልላይን ኣብ ክልተ ሰለስተ ናይ መንእስያት ማሕበር ዝፈናጭል ጉዳያት ኣይኮነን። ንሕና ጌጋታት ጌርና ክንብል እንከለና ኣረምቲ ጌጋታት ናትና ደቅና ክትኮኑ ኣለኩም ደኣ እምበር ከምቲ ንሕና እተጋገናዮ ኣብ ጌጋ ኣይትእትዉ። ኣቦታትኩም ተቓሊሶም እዮም። ኣብ ሜዳ ተቓሊሶም እዮም። ግንባሮም ሂቦም፣ ግንባረን ሂበን እየን። ደቂ ኣንስትዮን ደቂ ተባዕትዮን ኣሕሊፎሞ እዮም እቲ ጸገም። በብሓደ ኢኹም ዝንስሮ፣ ኣብዚ ሕጂ ከነዘንትዎ ኣይኮናን፣ ሰሚዕኩምዎ ትፈልጥዎ ኢኹም። ግቡኦምን ጊድኦምን ገይሮም እዮም። ተወዲኡ እዩ ታሪኽ። ጀጋኑ እዮም ነይሮም ኣብዚ ዕድመ። ሎሚ ኸዓ ንዑ ናትኩም እያ እዛ ውርሻ እዚኣ። እዚ ሰብኣይ ክጠፍእ እንተኾይኑ መንእሰያት ክትዓስልዎ ኣለኩም እዛ ሃገር። እዚ ሰብኣይ ክጠፍእ እንተኾይኑ፣ ህግደፍ ክጠፍኡ እንተኾይኖም ኣብ ሓደ ኮንኩም ናይ ትሰርሕሉ መኣዲ ክትሓስቡ ኣለኩም። ምፍልላይ ናትኩም ካብ 27 ዓመት ን40 ዓመት ከሰጋግሮ እዩ። ነቶም ኣብ ኣሜሪካ ይኹን ኤውሮጳ ይኹን ኣውስትራልያ ይኹን ተሰዲዶም መፂኦም ከዓኒ ናይ ህይወቶም ረብሓ ዝገብሩ ዘለዉ እንዳተመላለሱ እቲ ኤምባሲታት ናይ ኣሜሪካ ኣብ ኤምባሲታት ናይ ኤውሮጳ ከዓኒ ባዕሉ ኣምላኽ ሪኦም ኣሎ፣ መቕፃዕቲ ከውርደሎም እዩ። እዚ ትገብርዎ ዘለኹም ገለገለ ምንቅስቃስ ኣብ ኤውሮጳ ከዓ ነቶም ሓለፍቲ ናይ ህግደፍ እዚ ንገዛእ ርእሱ ነቲ ኤርትራዊ ብዓለም ዘሎ ሕጂ ተስፋ ክህቦ ጀሚሩ ኣሎ። ተስፋ ክህቦ ጀሚሩ ኣሎ። ከምዚ ዝኣምሰሉ ኣለዉ ጀጋኑ መንእሰያት ክትበሃሉ ትበሃሉ ኣለኹም፣ ክትበሃሉ ኢኹም ከዓ። ጳጳስ ወዲ 90 ዓመት ኣሲርካ፣ ሼክ ኣሕመድ ፈረስ ምሳና ኣብ ቤት ማእሰርቲ ዝነበረ ወዲ 91፣ ወዲ 90 ዓመት ኣብ ቤት ማእሰርቲ ዝሞተ፣ ብረት ኣቲኹም ብባፅዕ ተባሂሎም በቡር ተታሒዛ ን18 ዓመት ተፈሪዱ ጠበቓ ግበር ዝተባሃለሉ ግዜ፣ ሎሚ ኣብ ግዜ እዚ ሽፍታ ስርዓት እዚ ቤት ማእሰርቲ ሞይቶም ኣቦይ ኣሕመድ ፈረስ። ዶክተር ጣሃ መሓመድ ኑር 1961 ዓመት፣ 60 ዓመተ ምህረት ቅድሚ ተጋድሎ ሓርነት ኤርትራ ምምስራታ ምስቶም ብፆቱ ኮይኑ ኣብ ካይሮ ተኣኪቦም ሰውራ ዘይንገብር ኢሎም እቲ ዝነበረ ናይ ግብፅን ናይ ሃገራት ዓረብን ናይ ሰውራ ናይ ኣፍሪቃ ዝነበረ ናይ በዓል ሉሙምባ ምንቅስቃሳት ብኡታት የንብቡን ይመሃሩን ስለ ዝነበሩ ሰውራ ዘይንጅምር ብ60 ዓመተ ምህረት ዝበሉ ከዓኒ በዓል ዶክተር ጣሃ መሓመድ ኑር ከዓኒ ኣብ ቤት ማእሰርቲ ተጨውዮም ኣብ ቤት ማእሰርቲ ከዓ ሞይቶም። ሓንቲ መጨረሽታ ክብላ ዝደሊ ኣዴታት ዘይውዳእ ሓዘን ኣምፂናልክን ኣለና። ኣቦታት ዘይውዳእ ሓዘን ኣምፂናልኩም ኣለና። ግን ክብለኩም ዝደሊ ኢዮብ ካብዚ ፀገም እዚ ንላዕሊ ረኺብዎ ባዕሉ ርዑል ረበል ዓለሚን ኣውሪድዎ ልኡኽ ናቱ ኮይኑ ወሪዱ ግን ን18 ዓመት ኣብ ፍርናሽ ተቐሚጡ ነብሱ ይንቀሳቐስ፣ ነብሱ ቆሲሉ፣ ኩሉ ሰብ ፈንፊንዎ ኣብ ጥቕኡ ክቐርብ ዘይደሊ ሰበይቱ ጥራይ ብልዒ ምግቢ ክግቦ ነቲ ክሕፀብ ዝኽእል ክትሓፅበሉ ከተከናውኖ ክትበኪ እንኮላ ኣጀኹ እናበለ ድሕሪ 18 ዓመት ባዕሉ ረበል ዓለሚን እታ ጥዕና መሊስሉ። ሕጂ እውን መን እዩ እሞ ነቢሩ ሃይለ ስላሴ? መን እዩ ዝሓልሞ ዝነበረ? ናእሽቲ እንኮለና ዝከደና ኣነ ኣብ ባህር ዳር ትምህርቲ ንባህር ዳር ምስ ከድና ሃይለ ስላሴ ክመፅእ እዩ ተባሂሉ ንጎ ሰዓት 10 ትኸውን ኣብ መገዲ እንዳኸድና ሃይለ ኣብ ሽሙ ነይሩ ዓርከይ ኣብ መሬት ደቂሶም ፀኒሖምና ኮፍ ኢሎምሲ ማዕረ ኣርባዕተ ሓሙሽተ ላይን ይኸውን ተኣኪቡስ ኣብቲ ፅርግያ። ሕጂ እንታይ ደኣ ንሃይለ ኣብ ዝተበልክዎ ይስሕቀኒ ማለት እዚኦም እስላም እዮም ሰግዱ እዮም ዘለዉ ኢልኒ። እዋ ኣበይ ይሰግዱ ደኣ ኢለዮ። ንሕና ደኣ ንካዕባ እንዲና ንሰዲ ቂብላ ናትና እቲ መገዲ ንሰግደሉ እዚ እዩ ኖርዝ ኢስት እዩ። እዚኦም ደኣ ንዌስት ገጾም እንዲዮም ዝርእዩ ዘለዉ ኢለዮ። ስሒቕኒ ዳሕራይ ሓንሳብ ፅናሕ ኢልኒ ንሃይለ ስላሴ እዮም ዝፅበዩ ዘለዉ ኢልኒ። ወላሂ ያ ጀማዓ ሓሙሽተ ላይን ዝኾኑ እሞ ሓደ ላይን ሓደ 20 ዝኸውን መገዲ ሃይለ ስላሴ ምስ መፀ ብኢዱ ወስወስ የብል እሶም ከዓኒ ግንባሮም ኣብ መሬት ሰጊዶም እቲ መራሒኦም ዝነበረ ቅድሚት ሰጊዱ ተሲኡ ሃይለ ስላሴ ከዓኒ ተስኡ ኢሉ ምልክት ገይሩሎም። ኣስታት 50 60 ዝኾኑ ከኣ ተሲኦም። መሬቶም ግንባሮም ንኣምላኽ ንረበል ዓለሚን ዝፈጠረና ጥራይ ኢና ንህቦ ንሕና። ንሃይለ ስላሴ ኣይንህቦ፣ ንመንግስቱ ኣይንህቦ፣ ንኢሳያስ ከኣ ኣይንሰግደሉ። ንሕና ንረበል ዓለሚን ኢና ንሰግደሉ። ክርስትያን እቲ ዝኣምንዎ ኣምላኽ ይሰግድሉ፣ ንሕና ከኣ ንረበል ዓለሚን ከኣ ንሰግደሉ። ንሓደ ኣምላኽ ኢና ከኣ እስላምን ክርስትያንን ንሰግደሉ። ስለዚ ምናልባሽ ሃይለ ስላሴ በይ ኣሎ፣ መጨረሽትኡ ኸኒ ከመይ ገይሩ፣ ኣበይ ከኸይዱ፣ ኣብ ቤት ማእሰርቲ ኣትዩ። ምእሳር ጥራይ ዘይኮነ፣ እቲ ዝተረፈ ስካሬን ናቱ ብሳንዱቕ ገይሮም ጽዒኖም ኣብቲ ኩርሲ ኮፍ ኢልዎ ዝነበረ ማልያም እንድዮም ጸቒጦም ውዕሉ ነይሮም። ብድሕሪኡ ኸ መንግስቱ ሃይለማርያም ኣበይ ከይዱ? ክዛረብ እንከሎ ሙሉእ ኤርትራ ቀጥቀጥ ዝብል ዝነበረ ሓይሊ ኣለኒ፣ ወተሃደር ኣለኒ ኢሉ ዝፍክር ዝነበረ ፈኸራታት ሎሚ ልክዕ ከም ጀሚልን ከም ኣልጋነሽን ከም ግርማይን ስደተኛ ኮይኑ ኣብ ዚምባብወ ይነብር ኣሎ። ግዜ ኸኣ ክትመጽኦ እያ ንእስያስ። ነዚ ዝጭቁኖ ዘለዎ ባዕሉ ረበል ዓለሚን ኣሎ። ባዕሉ ረበል ዓለሚን ይሪኦ ኣሎ። ንሕና እቶም ስድራ ቤት ቁሩብ ምጽማም ክድሊ እዩ። መዓልቱ ግን ኣኺላ እያ። ኩሎም ሙሴ እንተርኢና፣ ሙሴ ሰይድና ሙሳ፣ ንሰይድና መሓመድ ተርኢና፣ ንዒሳ ዓለይሂ ሰላም፣ የሱስ ክርስቶስ እንተርኢና፣ እዞም ኩሎም ፈተነታት ባዕሉ ርኢኽዎም እንከሎ ፈተነታት ግን ረኺብዎም እዩ። ክንደይ ጸገማት እውን ኣሕሊፎም እዮም። ንሕና ደኣ መን ኢና? መን ኢና እዚ ፈተነታት ዘይነሕልፍ? ግን ኣዴታት ኣቦታት ክሕገዙ እንተኾይኖም፣ ኣጆኹም ጽባሕ ንጎ ክወግሕ እዩ። ደቆም ተኣሲሮም ዘለዉ ኣብ ትሕቲ መሬት ኣትዮም ፍርድን ሰላምን ቅስነትን ምግብን ናይ ጥዕናን ሓለዋን ስኢኖም ዘለዉ፣ ንሕና እዞም ኣብ ወጻኢ ዘለና ኣጆኹን ኣጆኹም ክንብሎም ተደሊና ነቶም ወለዲ ናትና ምፍልላይ ጠጠው ክብል ኣለዎ። ናትና ምፍልላይ ነቲ ዘለዎም ትዕግስቲ ተዓጊሶምዎ ዘለዉ ንዑ ሰንጢቕና ንወስዶ ኣለና ካብ ኢዶም ማለት እዩ። መሊስና ጓሂ ክንውስኸሎም ደኣ እምበር እቲ ጓሂ ዘለዎም ከነዕልሎም ስለ ዘይንኽእል ንኹልኹም ኣብዚኣ ዘለኹም ጥራይ ዘይኮነ ንኹሉ ህዝቢ ኤርትራ ኣብ መንጎ እስልምናን ክርስትናን ዝነበረና ምፍልላይ ስለ ዘይነበረ ኣብቲ ቃል ናይ ረበል ዓለሚን ቃል ናይ ኣምላኽ ኣሕዋትና ክርስትያን ኣብኡ ንመለስ። እታ ቤተ ክርስትያን ኬድካ ቀሺ ምስ እስላማይ ተባኢስኩም ምጹ ዝብል ቀሺ የለን። ንመስጊድ ኬድካ ኸዓ ሼኽ ከኣኒ ንዑ ተቓሊስኩም ተባኢስኩም ምጹ ዝብል የለን። ፍትሒ ኣብ መጽሓፍ ቅዱስ ኣላ። ፍትሒ 168 ግዜ ከኣኒ ኣብ ቁርኣን ኣልከሪም ከኣ ኣላ። ነዛ ፍትሒ ጨዊናያ ተኸይድና ነፍስና ኢና ንጨዊ ዘለና። ዕድመ ከኣኒ ነቲ ኮርሻ ኮፍ ኢሉ ዘሎ፣ ነቲ ዝኣስርን ዝዘምትን ዝቐትልን ዘሎ፣ ኣብ ታሪኽና ኩሊት ጓል ኣንስተይቲ ኤርትራ፣ ኩሊት ወዲ ተባዕታይ ኤርትራ ተወሲዱ ዝብል ካብ ፖርቱጊስ ጀሚርካ ስጋዕ ቱርኪ፣ ስጋዕ ግብፃውያን፣ ክሳዕ እንግሊዝ፣ ክሳዕ ጥልያን፣ ክሳዕ መግዛእቲ ሃይለ ስላሴ መንግስቱ ሃይለ ማርያም ኩሊት ተሸይጣ ሰሚዕና ዶ ንፈልጥ? ሎሚ መፂእና ዘሎ ንበይኑ ዓይነት እዩ። ነዚ ጠጠው ከነብሎ መንእሰይ ተዓጠቕ፣ መንእሰይ ተዓጠቕ። እስኻ ኢኻ ሰላም ከተምፅእ። ነቶም ኣቦታትካ ከዓኒ ክልኡ ንስኹም እንታይ እንደይኮነ ንዑ ሕልፉና፣ ሃቡና እዛ ዋልታ ካባኹም ክንወስዳ ብኽብረት ብፅቡቕ ዘረባ እንኩም ወረስቲ ክትኮኑ ምእንቲ ምፁእ ኣኼባታት ትኹርዕ ናይ ጀኔቫ ዴሞንስትሬሽን፣ ናይ ኒውዮርክ ዴሞንስትሬሽን ከመይ ዓሲሎሞ ነይሮም መንእስያት ተስፋ ዝህብ። እዋይ ኣንታ ጀሚል ኢለና ንሓንቲ ሰበይቲ ዓባይ ኣለዋ ኣብዚ ዓዲ፣ ሎሚሲ ተስፋ ኣለና፣ እዚ ኩሉ ህዝቢ ተዓጢቑ ኢለን። ምኽንያቱ ናይ ቅድሚ 9 ዓመት 10 ዓመት ስለ ዝረአናዮ እቲ ምዕጣቕ ከመይ ነይሩ፣ ሕጂ ከዓ ንኸመይ ኢሉ ፉሕፉሕ ይብል ኣሎ። ግን እታ ፉሕፉሕ ናይ ዴሞንስትሬሽን በታ ዴሞንስትሬሽን ጥራይ ትውዳእ ኮይና ንፅባሒቱ ንርስዓ፣ ሓድሽ ላይፍ ናትና ንኸይድ ማለት እዩ። ፎሎው ኣፕ ክህልው ኣለዎ። ክንታብዖ ኣለና፣ ክንቅፅሎ ኣለና። ትማሊ ዴሞንስትሬሽን ከይደ ሆቴል ሓዲረ መፂአ ረፍ ኢለ እንታይ ስራሕ ገይረ ማለት እዩ ደኣኒ? ዴሞንስትሬሽን ከይደ መፂአ ሆቴል ሓዲረ ሲ እንታይ እየ ገይረ እሞኒ? ምስ መፃእኩ ዝገብሮ ስራሕ ክበዝሕ ኣለዎ ማለት እዩ። ስለዚ ኣብ መጨረሽታ ያ ረብ መሬትን ሰማይን ዝፈጠርካ ኤርትራ ብሃይማኖት ኣይትፈላለየና። ንኸፈላለየና ባዕልኻ ሪኦ ስለ ዘለኻ ከዓኒ ነታ ፍርድኻ ውረደሉ። ልዑል ረበል ዓለሚን ብብሄራት መሰላት ንኸይንፈላለ ኩሉ ብሄር መሰሉ ተዋሂብዎ ብሰላምን ቅስነትን ንኽንረክብ ከዓኒ ባዕልኻ ትሪኦ ስለ ዘለኻ ከዓኒ ብሄራት ክዘራረባ፣ ሃይማኖታትና ብሓንሳብ ተኣኪበን ክዛረባ፣ መስጊድ ዝኸይድን ቤተክርስትያን ዝኸይድን ከዓኒ ብሓንሳብ ኢህን ሚህን ንኽብሉ፣ እስኻ ኣብ ኢድካ ስለ ዝኾነ እቲ ንግስነት ዘለኻዮ ባዕልኻ እስከኒ እቲ ራሕማ ናትካ እቲ ራህዋ ንክረክብ ህዝቢ ኤርትራ ኣብ ኢድካ ስለ ዘሎ ንዓኻ ኢና ክንፅበ። ንብዓት ሓዘን ከምዚ ተረኺቡ ገንዘብ 5,000 ጥራይ ይህብ ኣሎ፣ ኤሌክትሪክ የለን፣ ማይ የላን። እዚታት እዚ ክንዛረበሉ ከማን ኣይግብኣናን እዩ። ካብኡ ዝዓቢ ኩሊት ናይ ሰብ ሰርጀሪ ገይሮም ከብዶም ከፊቶም ዝወስድሉ ግዜ መፂኡና ኣሎ። ካብዚኣ ትዓቢ የላን። ኤሌክትሪክ ኣይንበል ማይ ኣይንበል። ጓልካ ጓለይ ወድኻ ወደይ እንተኮይኖም እንታይ ምስ በልና ነርና ማለት እዩ። ብሕልፊ ብዓይንኻ ክትሪኦም ከለኻ ከዓኒ። ስለዚ ልዑል ረበል ዓለሚን ስኒት ቅስነት ራህዋ የምፅኣልና። ካብ ምፍልላይ ንርሓቕ። እቶም ክፈላልዩና ዝደልዩ ኣብ እፍሊ ፓልቶክ መፂኦም ይኹን ኣብ እፍሊ ዌብሳይት መፂኦም ይኹን ንዓና ክፈላልዩና ዝደልዩ ግን ናይ ኣቦታትና ኣሰር ሒዝና ንኺድ። ኣይንፈላለ፣ ኣይንፈላለ እንዳበልኩ ምናልባሽ ሕቶታት እንተሎ ኣነ ሎም መዓልቲ ምሸት መገሻ ኣለኒ። ዳርጋ ሰዓት ፈረቓን ቀሪባ ኣላ። ባይ 11 o'clock ማለት እዩ ምሸት ለይቲ መገሻ ኣለኒ። ስለዚ ሰዓት 8 ገፀይ ንኤርፖርት ክኸይድ እየ። ንሓወይ ካብ ካናዳ ምስ ደወለለይ ክብረት ንዑ ኢለ እየ። እዚ ዓቢ ነገር ኣይኮነን ዝዛረቦ ዘለኹ፣ ኩላትኩም ትዛረቦ መዓልቲ እዩ። ኣብ መዓልቲ መዓልቲ ዝዝረብ ዘሎ እዩ፣ ግን ኣነ ዝብል ኣብ ግብሪ ነውዕሎ። ንዛረቦ ፓልቶክ ኣብ ግብሪ ነውዕሎ። ተዛሪብና እንተኸይድና ኣብ ግብሪ እንተደይወዓልናዮ ግን እተን ዕድመ ናይቲ ሰብኣይ ክነውሓ እየን ማለት እዩ። ከምኡ እዚኣ እንዳበልኩ ምናልባሽ ገለ እንተሎ ክቕፅላ እየ። ሕቶ ገለ እንተሎ ከዓኒ ክትሓቱ ትኽእሉ ኢኹም። ኣነ ድማ ከምዚ ዓብዪ ሼክ ገለ ከይመስለኩም፣ ምናልባሽ እቲ ሓውና ዝመፅእ ቀሺ ምናልባሽ ናይ ሓቂ ናይ ሃይማኖት ኣነ ብዙሕ ኣፍልጦ ዘለኒ ናይ ሃይማኖት ብዙሕ በታ ዕመይ በታ ክእለተይ ነታ ዕድመ ንክኽብር ኢለ፣ እዚኣ ደኣኒ ካብዚኣ ድሓሰረት እንታይ ዋጋ ዕዳጋ ድለይዋ ደኣኒ ኢለዮ ንሓወይ ማለት እዩ። ወላ መገሻ ዳሃልወኒ እምበር መገሻይ ቆጢበ ነተን ዘለዋኒ ሕጂ ሰዓታት ነዘን ዝዛረባ ዘለኹ ሓደ ክልተ ሰዓት ሲ ነዚኣ መገሻ ስለ ዘለኒ ሲ ኣይክእልን እየ ንምባል ሲ ድፍረት ኮይኑ እዩ ዝስምዓኒ ንህዝበይ። ድፍረት ኮይኑ ስለ ዝስምዓኒ ከዓ ነታ ድፍረት ኣብታ ቦታኣ ክቐምጣ ኣይደለኹን። ሕራይ ኢለ ከዓ ስለ ዝተቐበልክዋ ዓወት ንኩሉ ህዝቢ ኤርትራ፣ ሓድነትን ኣማንን ሰላምን ንምእመና ሃይማኖት እስልምናን ክርስትናን ኣብ ኤርትራ የምፅኣልና እንዳበልኩ ኣብዚኣ ክጨርሽ እየ። የቐንየለይ ኣድሚን። ያሃላ፣ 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 ያሃላ። ዌል፣ Thank you። መጀመርያ ብሽም ኩሎም ኣብ ሕድሪ ጀጋኑ ዝርከቡ ደቂ ጀጋኑ ጽቡቕ ጉዕዞ ወሰፈረን ሰዒደን ክንብለካ ንፈቱ። ዓብዪ እቲ ህያብ ንኹልና ኸዓ ኣብ ልብና የሕድሮ። ናይ ብሓቂ እቲ ክንወስዶ ዝግብኣና ነገር እሱ ምዃኑ፣ እምነታትና ዘይኮነ ጸገም፣ ኣብ እምነታትና ብዘይምጽናዕና ዝመጽእ ዘሎ ጸገማት እውን ብዙሕ ስለ ዝኾነ፣ ኣብ እምነትና ክንጸንዕ ኣለና ክብል ዓብዪ ኣስተምህሮ ንምስልና ብምውካል መጺኡ ድምፁ ከስምዓና ዝጸንሐ ክቡር ሓው ጀሚል ኣማን እዩ። ኩልኹም ከምቲ ልሙድ ብዕምባባ ዝተቐበልኩሞ፣ ወል ንዓኹምን ንዕኡን ነቶም ብሕጂ ዝመፁ ኣጋይሽናትና ዕምባባ፣ ዕምባባ፣ ዕምባባ ንዓኹም ከኣ ኣይትረስዕዋ ምስኣ ማለት እየ። ኣብ ናይ ሕቶን ርእይቶን መደባት እኳ ደሓን ኣላ መስለኒ ኣብ ገዛ ጸገም የለን። እንድሕር ሕቶታት ኣልዩ ክንሪኦ ኢና። ብዝተኻእለ መጠን ከምቲ ብመኽፈቲ ክቡር ሓው ኤነርጅያ ዝኸፈቶ ንኹሉ እቲ እስኻ ዝሃብካዮ ንኹሉ ሰብ ኣብ ልቡ የሕድሮ እናበልና፣ ኤነርጅያ ክቡር ሓው ነታ ኣርእስቲ ብሸነኽ ናይ እስልምና እምነት፣ እስልምና ሰላም፣ እስልምና ፍቕሪ፣ እስልምና ምትእስሳር እዩ። ጀሚል ክቡር ሓው፣ ያ እዚ እውን ኩልና ኣካል ናይቲ ሕብረተሰብ ምዃንና እምነት ጸጊምና ከም ዘይፈልጥ፣ ብእምነትና ዘይብልና እንታይ ደኣ ንእምነቱ ዘፋቕረና ምዃኑ ዝፈለጡ ከባእሱና ዝደልዩ ምኽሪ ክህብ ጸኒሑ። Well, thank you, thank you, thank you ደጊመ ክብል እየ። ኣብ መወዳእታ ከምታ መኽፈቲ ብዛዕባ እዚ ዓንቲ ዝወሃብ ኤነርጅያ መዕጸዊ ክገብረለይ፣ ከምኡ እውን ጎተና ሓወይን ሓድነትን ሓደ ሓደ ሰባት ከዓ ኣብቲ ክሳብቶም ኣጋይሽ ዝመፁ ብኸምኡ መንገዲ ክንከይድ ኢና። ርእይቶታት ናቶም ከዓ ክሰምዕ። Thank you። ንጹር እዩ፣ ክሊር እዩ፣ ፍቕሪ እዩ ነይሩ። Well፣ ፍቕሪ ዝህብ ፍቕሪ ዘለዎ እዩ። ናይ ብሓቂ ከዓ ፍቕሪ መጊብካና፣ ንሱ ከዓ እዩ እቲ ሓቂ። ጽልኢ ገዲፍና ናብ ፍቕሪ ገጽና ንኺድ እሞ ፍቕሪ ኩሉ እዩ ክብል እዩ ጸኒሑ። Thank you ደጊመ ከመስግነካ ከፍትን እየ። ማይክ ፍሪ ናብ ኢነርጅያ ክቡር ሓው። ኣለኻ እንድሕር ኮንካ ኢነርጅያ ሓወ። ኣለኻ ዶ ኢነርጅያ? ኣብ ሰፈር ወይ ከዓ መገሻ ኣለኒ ኣለኹ ኣነ ቀይሕ ነይራቶ። ሕራይ፣ ኦኬ፣ ኦኬ፣ ኦኬ። Thank you። ኣብኡ ተሓባበሩና። ኦኬ፣ ናባኻ ኢነርጅያ። Thank you። እቲ ምስጋና ዝሃብካዮ ናይ ኩላህና እንድዩ። እቲ ትምህርቲ ዝተዋህበና ፍቕሪ ልዕሊ ኩሉ። የሕዋት ምስ ዝፋቐሩ ጸላእቲ የባርሩ። ናይ ብሓቂ ንሕና የሕዋት ኢና። ብዘየገድስ ከምቲ ክምህሮ ዝነበረ ወይም ከዓ ከምቲ ኣብነት ብሰብነቱ ገይሩ ጀሚል ዝህቦ ዝነበረ ብግዜ ንእስነትና፣ ኣነ ኣብዛ እዋን እዚኣ ንመን እዝክር? ሳልሕ ዓርከይ ይዝክር። ከምቲ ንስኻ ትብሎ ዝነበርካ ምስኡ ንጸውም ነርና ኣብቲ ናይ ጾም ክስታይ ክኸውን ከሎ፣ ንሓንሳእ ከዓ እቲ ሳምቡሳ ይኹን ኩሉ እቲ ዝቕረብ ዝነበረ ናይቲ ገዛ፣ እቲ ሽሻይ ናይቲ ገዛ ብሓንሳእ ንበልዖ ነርና። ንሱ እውን ምሳና ይጾም ነይሩ ኣብቲ ናይ ክርስትያን ክኸውን ከሎ። እዚ ሶሊዳሪቲ እቲ ሓውኻ ንሓውኻ ምባል ምትእምማን ናይቲ እምነትና ንገዛእ ርእሱ ምትእምማን ምፍልላይ ዘይኮነስ ከምቲ ዝበልካዮ ሓደ እዩ ኣምላኽ። በብዓይነቱ ጌርና ጥራይ ኢና ነቲ ኣምላኽ እንኣምኖ ኢና ንብል ነርና። እዚ እቲ ቀንዲ ጀሚል ዓቢ ትምህርቲ እዩ ነይሩ። ስድራና እሱ ጥራይ ዘይኮነ እቲ ዓቢ ትምህርቲ ዝሃቡና ኣብ ክንዲ ኤርትራ ከምቲ ባዕዳውያን ዝሰኣልዎ ኣብ ክልተ መቒሎም ብሃይማኖት ገይሮም ኣብ ፈተኑ ሎሚ ንምቀል ጽባሕ ኣይንምቀል ኤርትራ ምእንቲ ኤርትራ ዋላ ንግዚኡ ኣብ ትሕቲ ፌደሬሽን ኮይንና በሲልና ጽባሕ ንግሆ ንናጽነትና ኢና ንብል ነርና። ንሱ እዩ እቲ ሕልሚ ናይ ኤርትራውያን። እታ ናጽነት ተረኺባ እቲ ሓርነት ግን ተጨውዩ። ዝገርም እዩ ከምቲ ትብሎ ዝነበርካ 122 ኣብቲ እዋን እቲ መንእሰያት ካብ ቤት መስገዲታት ተጨውዮም ኣበይ ከም ዘለዉ ዘይፍለጡ ክንደይ ካህናት ክንደይ ኣቕሽሽቲ ክንደይ ዲያቆን ከምኣቶም ተኣሲሮም ኣበይ ከም ዘለዉ ዘይፍለጡ ኣበይ ከም ዘለዉ እቲ ሃገርሲ ኣበይ ከም ዘለዉ ዘይፍለጡ ተራእዩ ዘይፈልጥ ከምቲ ትብሎ ዝነበርካ ኣብ ግዜ ጸላኢ ኣብ ግዜ ባዕዲ እቲ ባዕዳዊ ሲ ጠበቓ ናቱ ገይሩ ካብዞም ጠበቓታት እዚኣቶም ሓሪኹም ንሱ ጥራይ ኮነስ መን እዩ ዝሓሸ ካብዚኣቶም መን እዩ ዝሓሸ እቶም ተመክሮ ዘለዎም ንሶም ይንገሩኹም ዝብለሉ መዓልቲ ነይሩ እናልካ ትገልጽ ነርካ። እዚ ኸዓ ጠበቓ ዘይኮነስ ከምቲ ነተን ኣደ ዝበሎ መን እዩ ኣሲርዎ ኸኢሉ እንደገና ዝሓትት ከምቲ ዝበልካዮ ነቶም ንድግፍ ኢና ነቶም ገና ኣብቲ ትሕቲ ስርዓት ተመሊኽና ኣለና ዝብሉ ምሉኻት እዚ ዓይነት እዚ ክበጽሖም እዚ መልእኽቲ እዚ ክበጽሖም እንተ ደኣ ክሰምዑ ዘይደልዩ ኮይኖም ከዓ ከምቲ ዝበልካዮ ብመንፈሳዊ መልክዕ እንተበጽሖም እስኪ እዚ ገዛ ብኩሉ እዩ ዝፍትኖም ዘሎ ንኩሎም ኤርትራውያን ኣብ ትሕቲ ጽላል ናይ ፍትሕን ዴሞክራስን ኣብ ትሕቲ ጽላል ናይ ፍትሕን ዴሞክራስን ኣብ ትሕቲ ግዝኣተ ሕጊ ከምታ ዝበልካዮ ጀሚል ኣብ ትሕቲ ግዝኣተ ሕጊ ንኩላህና ብማዕረ እትፈርደና እቲ መንፈሳዊ ፍርዲ ሞት ንኩሉ እያ ዘላ ሞት ንኩሉ እያ ዘላ እታ ዓባይ ንኩሉ ዘይትፈላለ ንእሽተይ ኣይትብል ዓብይ ትብል ገለ በብመዓልቱ ትኸደሉ እሱ መንፈሳዊ እዩ። ወዲ ሰብ ዘይፈልጦ እዩ ጠጠው ዘየብሎ እዩ። ወዲ ሰብ ጠጠው ዘየብሎ እቲ ንዓና ወዲ ሰብ ጠጠው ኣቢልዎ ዘሎ ግን እቲ ሕጊ እቲ ግዝኣተ ሕጊ ንዑ ጠጠው ከብል ዝፈተነ እሱ እውን ግዝያዊ እዩ። ሒቕታ እዩ። ሒቕታ ኮይኑ ግዝኣተ ሕግን ግዝኣተ ዴሞክራስን ክመጽእ እዩ። የቐንየልና። ጽቡቕ ዝኾነ መንፈሳዊ ትምህርትን ማሕበራዊ ከምኡ እዩ እቲ ማእመናዊ ክምህር እንከሎ ስርሑ ንዓማጺ ዓማጺ ነቲ ዘይዓመፅ ዘሎ ከዓ እቲ ጽቡቕ ትገብሮ ዘለኻ ብዝያዳ ጽቡቕ ግበር፣ ሕውነት ግበር፣ ሓድነት ግበር። ስለምንታይ ኢኻ ትረሓሓቕ? ብሃይማኖት ክትፈላለ ዘይብል፣ ብኣውራጃ ክትፈላለ ዘይብልካ፣ ብብሔራት ክትፈላለ የብልካን። ሃብትኻ እዩ። ሓደ ኢኻ፣ ሓደ ኢኻ፣ ኤሪትራዊ ኢኻ። ከም ኤሪትራዊ መጠን በታ ኣደ ኤርትራ ተጠሚርካ ብሓባር ኮንካ ኩሉ እቲ ዘለካ ሃብትታት ብኣውራጅነትካ ይኹን ብሃይማኖትካ ይኹን ብብሔረትካ ይኹን ኩርዓትካ እዩ ንሱ። ልዕሊ ኩሉ ኩርዓት ግን ልዕሊ ኩርዓት ኩርዓት ልክዕ ከምዚ ቅዋም። ቅዋም እኮ ሃናጺ ናይ ሕግታት ዳኣ እምበር ካብኡ እዩ ዝወፅእ እቲ ሕግታት። ካብ ኤርትራ ከዓ እቶም ኩሎም ኤርትራውያን ይውለዱ። በብዓይነቱ ሃብታም ዝኾነ እምነትን ሃብታም ዝኾነ ብሔራትን ኣለዎ። ሃብቲ እዩ እዚ። መባኣሲ ዘይኮነስ መተሓቋቆፊ ዝበልካዮ ዓቢ ትምህርቲ እዩ። ይቐንየልና። እናመጻኹም ንሕና ኣይኮንና ክንኩሕኩሐኩም ዘለና። ናብ ደቅኹም ካሕኩሑ፣ ኣባግዕኩም ድለዩ ኢና ንብል ነቶም ሰብ መንፈስ። እናመጻኹም ኣለና በሉና። ገዛና ባይቶ፣ ባይቶ ኤሪትራውያን እዩ። የቐንየልና። የመስግን። እንተ ደኣ ሰባት ከተመስግኑ እንተዘይኮኑ ናይ ሕቶን መልስን መዓልቲ ክንገብረሉ ኢና። ጀሚል ኣይክገድፈናን እዩ። የቐንየልና ጀሚል ሓወይ፣ መሰታይ ኮንካ ስለ ዝስምዓኒ እየ ከምኡ ዝብል ዘለኹ። እታ ኣቱም ከዓ ኣይለመድናያን። እቲ ቃልሲ ንሱ እዩ ምሂርና። የቐንየለይ። ቴንክ ዩ። ሓንቲ ተሰማማዕናላ ነጥብላ ኩልኹም ተሳታፍነትና ማዕረ ክኸውን ምእንታን ደድሕሪ ማይክ ዝሓዙ ንዓኹም ሞራላዊ ድጋፍ ንኩልኹም ኣብዚ ገዛ ትርከቡ። ነቲ ማይክ ሒዙ ከዓ ዝዛረብ ሓንቲ ዕምባባ ኢለ ነይረ፣ እሳ ኣይትረስዕዋ። ነዚኣ ዝረስዕ እሞ ተረስዓዮ ክብል እየ ማለት እዩ። ደጊመ ንኩልኹም ናይ ብሓቂ ኣዚኹም ንፉዓት ብጀካ ኣነ ማለት እየ። እተመስክርሉ ዘለኹም እዋን ግዜን ስለ ዝኾነ ኣብ ፍቕሪ ከም ንነብር ፍቕሪ ምዃኑ ናትና ሓይሊ ንርኢ ኣለና። ቴንክ ዩ። ተፋቐሩ ኣብ ዘለኹም ህሊኹም ማለት እዩ። ወል ኣስዒበ ንጎተና ድሕሪኡ ብዛዕባ ዝመጽእ ዘሎ ከይተረፈ መተኣሳሰሪ ዝኾነ ሓሳብ ክትህበና ንሓድነትና ክህባ እየ። ጎተና ሓወይ ኣለኻ እንድሕር ኮንካ ንኸይድ ትብሎ ተለካ እንድሕር ኮይኑ እናተኣሳሰርና ክንከይድ ኩልና። ኣለኻ ዶ ጎተና? ኦኬ፣ ሕራይ። Thank you. Thank you. እዘን ኣደ መንበር ኣርጊጽካና ከይብላና እምበር ኣብ ሽግር ከይተምስየና ጀማል ሓወይ። ዋ ሳንያ ክድምድሞ ዳሕራይ። ከምኡ ተኮይኑ ሕራይ ሕራይ። እሞ ሕጊ ተኸተል እዩ ዘሎ ናባኻ ንኸይድ ካጆኻ። ሕራይ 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 ፀወታ እየ። ኤኒወይ ፅቡቕ፣ ናይ ብሓቂ ፅቡቕ። ኣያ ጀማል ካብ ከምዚ ግዜ ወሲድካ መቲርካ ገለመለ ኣዳቂቕካ ካብ ክትሰርሖ ንሓደ ፀብሕስ ሓደ ሓደ ግዜ ተብተብ ተብተብ እንዳልካ ሕውስውስ ኣቢልካ ገለ ክትሰርሖ ከለካ እዩ ፅቡቕ። እሞ እቲ ተሃዊኽና ዝሰራሕናዮ ትማሊ ዝበለፀ ውፅኢት ርእየሉ እሞ የቐንየለይ የቐንየለይ። ናይ ብሓቂ ልዕሊ እቲ ዓቕምኻ መጢጥናካ ኢና። በቲ መገሻ በቲ ኣብ ገዛ ክትከይድ ከለካ ትገድፎ ነገራት ኣሎ፣ ክተመዓራርዮ ዘለካ ነገራት ኣሎ። በቲ ከዓ ንሕና ከዓ ዳርጋ ንኩላህና ሓዚልካና ማለት እዩ ንኩሉ ዓይነት ጉዳያት። እሞ ኣይ ቲንክ ዕዉት መዓልቲ ውዒልካና። ተማሂረ ኣነ ብወገነይ ብጣዕሚ ተማሂረ። ኣዝየ ታሽም ኮይነ ይፈልጠካ እየ ከም ምፍላጥ ዋላ ብወረ እውን ክሰምዕ ከለኹ በታ ሓፍተይ ትማል ዝበልኩኻ ኩሉ ግዜ ምስ ኣድነቐትካ እያ ነይራ። ስለዚ እፈልጠካ እየ ዋላ ብቐረባ ዋላ ብማዕዶ እውን ናትካ ታሽሚ ተሓጋጋዚ ምዃንካ እየ ትፈልጥ። ብጀክኡ ክቡራት ኣሕዋት ኣያና ጀሚል ምስ ጓሉ ኣብ ስደተኛታት ምሕጋዝ ይነጥፍ ከም ዘለውን በዛ ኣጋጣሚ እዚ ክትፈልጡ ፅቡቅ እዩ። እቲ ዝሰብኮን ዝምህሮን ዘሎ ብደረጃ ቃል ጥራይ ኣይኮነን፣ ብተግባር እውን ዝሰርሓሉ እዩ ዘሎ። ቀዲምና እዩ። ንዕኡ ጥራይ ዘይኮነሲ ጓሉ እውን በቲ እሱ ክብሎ ዝደለየ ዘምሰየ ቃላት ብኡ ነዲቑ